ናይ ዝሓለፈ ሰሙን ዘንበብኩልኩም ከንብበልኩም እየ እንደገና ሎማዓንቲ እሞ ብኡ ቢልና ክንጽሊ ኢና። እስከ እግዚኣብሔር ናይ ምንቕቓሕ ምኽንያት ክገብረና እስከ ክንጽሊ ኢና። ወእግዚኣብሔር እዚ ዘስማዕካኒ ሰማዕኩ፣ ፈራህኩ እውን። ወእግዚኣብሔር ንዕዮኻ ኣብ ማእከል ዓመታት ህያው ግበሮ፣ ኣብ ማእከል ዓመታት ኣፍልጦ፣ ብቁጥዓ ኸዓ ምሕረት ዘክር። ንዕዮኻ ኣብ ማእከል ዓመታት ህያው ግበሮ። ህዝብኻ ብኣኻ ክሕጎስሲ መሊስካ ዶ ህይወት ኣይክትበናን ኢኻ? ምናልባሽ እግዚኣብሔር ንሓቂ ክፈልጥዋ ኢሉ ንስሓ እንተሃቦም፣ ንሱ ነቶም ጻርርቲ ብህድኣት እናገንሖም እናበለ ይቕጽል። እስኪ ሎማዓንቲ ናይ ምንቕቓሕ ሓንቲ መድረኽ፣ ሓንቲ ነገር ብፍላይ ክንመሃር ኢና። ምስ ዳሕራይ እውን ንእሽተይ ግዜ ኣኼባ ክህልወና ስለ ዝኾነ፣ እስኪ ጎይታ ክንክድግፈና፣ እስኪ እግዚኣብሔር ናይ ምንቕቓሕ ቅድም ብግልና፣ ደሓር ድማ ከም ማሕበር ናይ ምንቕቓሕ መሰረት ምኽንያት ክንከውን እስከ ጎይታ ክድግፈና፣ ብቃሉ ክዛረበና፣ ኣብ ውሽጥና እስከ እግዚኣብሔር ክትንሳኣና፣ ጎይታ ስለዚ ምሸት እንደገና ንጽዋዓካ ኣለና። ብኣምልኾ ኣብ ማእከልና ስለ ዝጸናሕካ እግዚኣብሔር፣ እግዚኣብሔር ዝኣከብካና ንስኻ ኢኻ። ሚስጢር ኣኼባና ንስኻ ኢኻ። ንስኻ ከይፈቐድካሉ እግዚኣብሔር ማንም ናብ ማእከልና ክመጽእ ዝኽእል የልቦን። እግዚኣብሔር ሓይሊ ከይሃብካዮ ንስኻ ናብ ማእከልና ክመጽእ ዝኽእል ማንም የለን። ሚስጢር ኣኼባና ንስኻ ኢኻ። እግዚኣብሔር ሰብ ኣይኣከበናን እግዚኣብሔር። ንስኻ ግን እግዚኣብሔር ኣብ ድኻምና ተገሊጽካ እግዚኣብሔር ሓይሊ ኮይንካና ኣኪብካና ኢኻ እሞ ናይ ኣኼባና ሚስጢርን ሓይልን ንስኻ ኢኻ። እግዚኣብሔር ንኸንቱ ድማ ስለዚ ኣከብካና ተመስገን። እግዚኣብሔር ብኣምልኾ ምሳና ስለ ዝጸናሕካ፣ እግዚኣብሔር ብናሓድሕድና፣ እግዚኣብሔር ብመዛሙራትና ኣብ ማእከልና ስለ ዘለኻ ተመስገን። እግዚኣብሔር ሕጂ ድማ ብቃልካ ኣብ ማእከልና ክትግለጽ እግዚኣብሔር ንቃልካ ክትልእኸልና እግዚኣብሔር ንቃልካ ኣብ ማእከልና ህያው ክትገብሮ ወእግዚኣብሔር ንቃልካ ኣብ ማእኸልና ከይተኸልከልካ ክተፍስሶ እግዚኣብሔር የዒንቲ ነፍሲ ወከፍና ናባኻ ይጥምት ኣለዋ። ተስፋና ንስኻ ኢኻ። ወእግዚኣብሔር የዒንቲ ልቦናና ክትከፍት እሞ እግዚኣብሔር ተስፋ ጽዋዓኻ ንዓና ንቅዱሳን እንታይ ምዃኑ ክንፈልጥ እግዚኣብሔር ብቃልካ ኣቢልካ ናባኻ ናብ ርእስኻ ሰሓበና። ወእግዚኣብሔር ቃልካን መንፈስ ቃልካን ኣብ ማእኸልና ኣፍስሶ። ንስኻ ይትከልከል። እግዚኣብሔር ኣቦ ምንጪ ኩሉ ኣኼባና፣ ምንጪ ኩሉ ጽቡቕና፣ ምንጪ ኩሉ መዛሙራትና፣ ምንጪ ኩሉ ጣቕዒትናን ዕልልታና ንስኻ ኢኻ እሞ ብወድኻ ብየሱስ ክርስቶስ ስም ክብሪ ንዓኻ ጥራይ ንበካ ኣለና። እስከ ኣሜን ብዝብል ጣቕዒት ንእግዚኣብሔር ክነኽብሮ። እግዚኣብሔር ይመስገን። እግዚኣብሔር ይባርኩም ኣብ ማእኸልና። እግዚኣብሔር ይባርኩም ኣብ ዘለኹም እሞ ኮፍ በሉ። ተባረኹ። ክብሪ ንኣምላኽ ይኹን። እግዚኣብሔር ይመስገን። እንኳዕ ደሓን መጻኹም። ሎማዓንቲ እውን ምንቕቓሕ ዝብል ካልኣይ ክፍሊ ክንመሃር ኢና። ምናልባት ከምቲ ዝበልኩኹም ቁሩብ ሳምንታት ከም ፍቓድ ኣምላክ ክንመሃር ኢና። ምንቕቓሕ ዝብል ወይ ከዓ ምንቃሕ ዝብል ንሓደ ደቂሱ ዝነበረ ወይ እውን ንሓደ ኣብ ማእከል ወታደር ወይ ድማ ወታደራት ኣብ ማእከል ቀጽሪ እትዮም ዘጨነቕዎ እሞ ንዳሕራይ ከዓ ሰቢሩ ዝወፅእ ሰብ ይመስል። ሕጂ ኣነ ንስኻትኩምን ኣብ ገለ መጻቆጦ ኣቲና እንተ ደኣ ኣለና ኮይንና፣ ምናልባት ጸቢብና እንተ ደኣ ኣሎ ኮይኑ፣ ጎይታ ክንቃሓና፣ ጎይታ ናብ ሙሉእ ምንቕቓሕ ከእትወና ምእንቲ ምንቃሕ ዘምጽእ እግዚኣብሔር እዩ። ማንም ኣብ ማእከልና ክምካሕ ዝኽእል የለን። ምንቃሕ ካብ ላዕሊ እዩ እና ስለዚ እግዚኣብሔር ከተንስኣና፣ ምትንሳእ ካብ ኣምላኽ ጥራይ እዩ። ዝገርመኩም ኣምላኽ እዩ ምንጪ ኩሉ ምትንሳእ፣ ምንጪ ኩሉ ብርትዐ እግዚኣብሔር እዩ። ስለዚ ዳዊት እንታይ ኢሉ? ህዝብኻ ብኣኻ ክሕጎስሲ መሊስካ ዶ ህይወት ኣይክትበናን ኢኻ? ኡፍ ዶ ኣይክትብለልናን ኢኻ? ነቲ ዓጻጽምቲ ብምሉኡ ምስ ረኣዮ ህዝቅኤል እንታይ ኢሉ? እዚ ዓጻጽምትስ ህያው ዶ ክኸውን እዩ ኢልዎ። ወእግዚኣብሔር ንስኻ ትፈልጥ ኢልዎ። ሕጂ ዓጻጽምቲ ገሊኡ ዓመታት ዝገበረ፣ ገሊኡ ኣዋርሕ ዝገበረ፣ ገሊኡ እውን ነዊሕ ዓመታት ዝገበረ ክኸውን ይኽእል እዩ። ዓጽሚ ስለ ዝኾነ ቀልጢፉ ናብ ሓመድ ኣይቅየርን እዩ። ነገር ግን እዚ ዓጻጽምቲ እዚ ህያው ዶ ክኸውን እዩ ኢልዎ። ደሓር ግን ተነበየሉ ከም ዝበሎ እሞ እቲ ዓጻጽምቲ ንሓድሕዱ ክቀጣጠም ከም ዝጀመረ፣ ዳሕራይ እውን ንሓደ ጅማት ከም ዘላገቦ፣ ስጋ ከም ዝኾነ፣ ዳሕራይ ግን ህያው ከም ዝኾነ እሞ ዓብዪ ሰራዊት ከም ዝተቐየረ መጽሓፍ ቅዱስና ይነግረና። እምበኣር እግዚኣብሔር ጥራይ እዩ ነቲ ዓጻጽምቲ ኡፍ ኢሉ ጅማውትን ስጋን ኣልቢሱ ህያው ገይሩ ሰራዊት ዝገብሮ ማለት እዩ። ስለዚ ኣነ ንስኻትኩምን ከምቲ ብኣመይ ዝበልኩኹምን ድሕሪ ባይታና እግዚኣብሔር ኣየድልየን እዩ። እግዚኣብሔር ንሰብ ክጥቀመሉ ድሕሪ ባይትኡ ወዲ መን ኢኻ ይብልኒ። ብፍላይ ኣነ ንስኻትኩምን ውሉድ ኣምላኽ ምስ ኮንና፣ ናይ ክርስቶስ ምስ ኮንና፣ ናይ ሰማያት ስለ ዝኾንና፣ ካብ ላዕሊ ስለ ዝተወለድና ድሕሪ ባይታና እግዚኣብሔር ኣየድልየን እዩ። ዝገርመኩም ደረጃ ትምህርትና ኣየድልየን እግዚኣብሔር። ምክንያቱ ኣምላኽ ምንጪ ኩሉ ፍልጠት እዩ። እግዚኣብሔር ሃብትና ኣየድልዮን እዩ። እግዚኣብሔር ምንጪ ኩሉ ሃብቲ እዩ። እግዚኣብሔር ባዕሉ እንታይ ኢሉ ኣሎ? ወርቅን ብሩርን ናተይ ኢሉ። ስለዚ እግዚኣብሔር ካባና ወርቂ ኣይደሊ፣ ብሩር ኣይደሊ፣ ፍልጠት ኣይደሊ። እግዚኣብሔር ንሕና ጥራይ ድልዋት ምዃንና፣ ንሕና ኣብቲ መገዲ ምህላውና ጥራይ እዩ ዘሊ። እግዚኣብሔር ክንትንስእ ፈቓደኛታት ምዃንና እግዚኣብሔር ይደሊ። ምናልባት ብፍላይ ክንነቅሕ ክንደልዮ እግዚኣብሔር ይደልየና ማለት እዩ። ስለዚ ክትንስእ ዝደሊ ሰብ እግዚኣብሔር ክትንስኦ፣ እግዚኣብሔር ክጥቀመሉ ዝደሊ፣ እግዚኣብሔር ኣብቲ መገዲ ንዝጸንሖ ሰብ ክጥቀመሉ እግዚኣብሔር ፍቓዱ እዩ። ነገር ግን ኣነ ንስኻትኩምን ቀቢጽና ንኣምላኽ ክንደልዮ ይግብኣና። ሓደ ሰብኣይሲ ከምዚ ኢሉ፣ ማንም ክርስትያን ኢሉ ካብ ጸሎቱ ኣይዓብን እዩ። ማንም ክርስትያን ካብ ጸሎቱ ኣይዓብን እዩ። እንታይ ማለት ይመስለኩም? ክንዲ ዝጽልዮ ምስ ጎይታ ዘሕልፎ ግዜ ክንድኡ እዩ ምዕባይና ማለት እዩ። ስለዚ ምስ ኣምላኽ ዘለና ሕብረት፣ ምስ ኣምላኽ ዘለና ምጥባቕ፣ ምስ ኣምላኽ ዘለና ግዜ ንናህና ምንቕቓሕ፣ ንናህና ህይወት ይድርቶ እዩ። ንሕና ክንዲ ንጽልዮ ኢና። ንሕና ክንዲ ንኣምላኽ ዘለና ሕብረት እዩ። ክንድኡ እዩ ዓቕምና፣ ክንድኡ እዩ ዕቤትና። ማንም ሰብ፣ እታ ዘረባ ባዕላ ትገርመኒ፣ ካብ ጸሎቱ ኣይዓብን እዩ ትብል። እምበኣር ሎማዓንቲ ገለ ገለ ትኽ ኢለ ክኣቱ እሞ፣ ኣብ ቤተ ክርስቲያን ድኻም ስለ ዘሎ፣ ምንቕቓሕ ዘድልየና ቤተ ክርስቲያን ስለ ትድቅስ እዩ። ቤተ ክርስቲያን ትድቅስ፣ ቤተ ክርስቲያን ቀዳማይ ፍቕራ ትሓድግ፣ ቤተ ክርስቲያን ትለብጥ፣ ከም ልብጥ ዝበልካ ኮይንካ ኢልዎ መጽሓፍ ቅዱስ። ቤተ ክርስቲያን ንዓለም ክተፍቅድ፣ ድሕሪ ዓለም ክትከይድ ትጅምር። ቤተ ክርስቲያን ትመውት፣ ትመውት። ቃል ኣምላኽ ባዕሉ እንታይ ኢልዋ ምስለኩም? ህያው ተብሂልካ ትስመ ኣለኻ። ሽም ጥራይ ትሕዝ። ህያው ኣምላኽ ቤተ ክርስቲያን ገለመለ ዝብል ሽም ኣለዋ፣ ነገር ግን ምውቲ ትኸውን። ኣማኒ እውን ከምኡ እዩ ዝገርመኩም። ብግልና ኮነ ከም ማሕበር እዛረብ ኣለኹ። ስለዚ ምንቃሕ ዘድልየና ህያው ተባሂልና ነጸዋዕና ሓንሳብ ሓንሳብ ኣምላኽ ክርእየና ከሎ ግን ሙታት ኢና። ዘፍርህ ዝገርመኩም ሎሚ ክንፈርህ ግብኣና። ምክንያቱ ሰብ ዝብለና ኣይኮንናን ንሕና። ሰባት ድኹማት ክብሉና ክብሉ ሓንሳብ ሓንሳብ ትፈልጡ ኢኹም ንኣሕዋትና ቁሩብ እዋን ስለ ካብ ዝሓብሩና ቁሩብ እዋን ስለ ዝገበሩ ብጎቦ ዓይንና ንጥምቶም ማለት ሲ ሓድሽ ኢኻ ንብሎ። እግዚኣብሔር ግን ዝገርመኩም ኣብቲ ናይ እግዚኣብሔር ታርታ ግን ቀዳሞት ክህልዉ ይኽእሉ እዮም። ገሌና ኸዓ ኣብቲ ቅድሚት ኣሎ እናተባሃልና ከለና ድሕሪት ክንህሉ ንኽእል። ትፈልጡ ዲኹም እግዚኣብሔር ከም ሰብ ከም ዘይኮነ? ኣምላኽ ከም ሰብ ኣይኮነን። ናይ እግዚኣብሔር ኣፈቓቕዳን ናተይ ኣፈቓቕዳን ሰማይ ካብ ምድሪ ልዕል ከም ዝብል ክንድኡ እዩ ልዕል ዝብል፣ ክንድኡ ፍልልይ ኣለዎ። ንሕና ቀዳሞት ንብሎም እግዚኣብሔር ዳሕረዎት ትብሎም ይኸውን። እግዚኣብሔር ዳሕረዎ፣ ንሕና ዳሕረዎት ንብሎም እግዚኣብሔር ቀዳሞት ትብሎም ይኸውን። ናይ ዓይኒ ኣምላኽ ትረኣ ሃሊና ሎማዓንቲ ተገርመኩም ኣዒንትና ተኸፊቱ ክንፈርህ ንጅምር። ስለዚ መጽሓፍ ቅዱስ እንታይ ኢሉ? ፍራህ ደኣ እምበር ብልብኻ እንታይ ትግበር ኢሉ? ኣይትተዓበ። ዝገርመኩም ምናልባት ወዲቕና ከይንህሉ ኢሉሲ እቲ ደው ኢሉ ዘሎ ዝመስሎስ ወዲቑ ከይህሉ እንታይ ይግበር? ይጠንቀቕ። ደው ኢለ ኣለኹ ህያው እየ እናበልና ከለና ዘየለና ኣብቲ መገዲ ዘየለና ሽም ጥራይ ኮይንና ክንተርፍ ከኣል እዩ። ሽም ጠጥዑሙ ሂብና ህይወት ግን ዘይብልና ዳግም ተወሊደ እየ ብጎይታ እየ ጥቕሲ ክንፈልጥ ንኽእል ክንጠቃቐስ ንኽእል ኢና። እሱ ግን ህያዋን ኣይገብረናን እዩ። ስለዚ ምትንሳእ ኣድልየና ኣሕዋተይ። መጀመርያ ምትንሳእ ከም ዘድልየና ከይፈለጥና ንእግዚኣብሔር ክንጽውዖ ኣይንኽእል ኢና። ዝገርመኩም ደኺሙ ከም ዘሎ ሰብ ከይፈለጠ፣ ሓሚሙ ከም ዘሎ ሰብ ከይፈለጠ ናብ ሓኪም ኣይከይድን እዩ። ሓንቲ ቃል ክነግረኩም እየ ሎማዓንቲ። ጎይታ ከምዚ ኢሉ ሓደ መዓልቲ፣ ንምንታይ ኢኻ ናብ ሓጥኣን ጥራይ ትኸይድ? ንምንታይ ኢኻ ምስቶም ዝሙ፣ ንምንታይ ኢኻ ኢሎሞ። ምስቶም ጻድቃንሲ የለኻን ኢሎሞ። ሽዑ እንታይ ኢልዎም? ንሓኪምሲ፣ እታ ቃል ከምዚኣ ትብል፣ ሕሙማት እምበር ጥዑያት ኣይደልይዎን። እታ ቃል ሕዙኒ፣ ጽቡቅ ገይረ ዘንብባ። ሕሙማት እምበር ጥዑያት ኣይደልይዎን እዮም። ሕሙማት እዮም ዝደልይዎ። ሕጂ ከም ዝሓመምካ ከይፈለጥካ ናብ ሓኪም ቡክ ኣይትገብርን ኢኻ። ንሓኪም ዝደልዮ ሕሙም እዩ። ንሓኪም ዝደልዮ መድሃኒት ዘድልዮ ሰብ እዩ። ስለዚ ድማ እዩ ንሓኪም ኢልዎም፣ ሕሙማት እምበር ጥዑያት ኣይደልይዎን እዮም። እቲ ሽግር ናይ ሎሚ ናይ ዘመንና ግን ሕሙማት ምህላውና እውን ኣይንፈልጥን ኢና። ሕሙማት ምዃንና ደኺምና ምህላውና ኣይንፈልጥን ኢና። ሎዲቅያ ትበሃል ማሕበር ኣላ መጽሓፍ ቅዱስና። እንታይ እያ ትብል ነይራ መስለኩም? ሃብታምን ፈሳስን እያ ትብል። ሕጂ ብዒንታ ክትሪኦ ኮላሲ ሃብታምን ፈሳስን እየ፣ ገለ ዘድልየኒ የብለይን ትብል። በቃ መንፈሳዊ ህይወትና ጽቡቕ ኣሎ ኢልና፣ ድሓር ጎይታ ክሪኣ ከሎ ግን ዕሩቕ፣ ድኻ፣ ዕውር ራእይዎ እሞ። ሕጂ ኣምላክ ክርእየና ከሎ፣ ሕጂ ናይ እግዚኣብሔር የዒንቲ ጌርና ገዛእ ርእስና ተሪእናዮ፣ ክሳብ ክንደይ ሓኪም ከም ዘድልየና፣ ክሳብ ክንደይ ህዝብኻ ብኣኻ ክሕጎስሲ መሊስካ ዶ ህይወት፣ ክሳብ ክንደይ ህይወት ኣምላክ ምንቃሕ ከም ዘድልየና ይርዳእና ማለት እዩ። ኣብ ቤተ ክርስቲያን ድኻም ክመጽእ ከሎ ዝገርመኩም፣ ክንመውት ክንጅምር ከለና፣ ክንለብጥ ልብጥ ዝበለ ክንከውን ከለና፣ ሃብታምን ፈሳሲን እየ ክንብል ክንጅምር ከለና እንታይ ይመጽእ መስለኩም? መጽሓፍ ቅዱስ እንታይ ኢሉ? ኣብ ማእኸልኩም ቅንእን ባእስን ካብ ዝህሉስ እንታይ ኢኹም? ስጋውያን ምዃንኩም ዶ ኣይኮነን ኢሉ። ሕጂ ስጋውነት ኣብ ማእኸልና ክቕልቀል ይጅምር። ኣብ ህይወትና ግልና ኮነ ከም ማሕበር ስጋውነት ክቕልቀል ተጀሚሩ ክንመውት ጀሚርና ኣለና ማለት እዩ። ምክንያቱ ክርስትያን እንታይ ይመስለኩም? ሰልፍለስ እዩ። ጎይታ እንታይ ጸዊዑና መስለኩም? እቲ ክስዕበኒ ዝደልሲ ርእሱ እንታይ ይግበር ይብል? ይቕበጽ። ንርእሲኡ ኣይሕሰብ፣ ብዛዕባ ገዛ ርእሱ ክብረቱ ገለመልታት፣ ክብረቱ መን እዩ ዝኸውን? ንሱ። ክዋረድ ከሎ እንተሓምየሞ እንተዋሪደሞ መን እዩ ክብረቱ? ንሱ። ስለዚ ምንም ኣይከውኒ፣ ኣነ ኣመይተ እንደ ይብል። ስለዚ ኣብ ማእከል ማሕበር ስጋ ኣብ ገለ ህይወትና እውን ከምኡ ክረአ ከሎ ርእስና ዋ ከመይ መጺኡ? ቂም፣ ልቢ ክተሓዝ ከሎ ሓቀኛ ፈውሲ ካብ ኣምላኽ የድልየና። ብዘረባ በጃኻ እባ ከም ተዓረቕ፣ ከምዚ እባ ግበር ገለ መልጥ ኣይሰርሕን እዩ። ዝገርመኩም መንፈስ ኣምላኽ መጺኡ ሓቀኛ ምርታዕ የድልየና። ሓቀኛ ሓንሳብ ሓንሳብ ሓዲገሉ እኮ እያ፣ ሓዲገሉ እኮ እያ፣ ግን ኣብቲ ውሽጢ ዓሚቕ ልብና ግን ገለ ነጥቢ ኣሎ። ሕጂ ንዕኡ ሰብ ርእይዎ ብእምሮ ክረኽቦ ኣይክእልን እዩ። ሓኪም ኣይረኽቦ፣ ስካነር ኣይትረኽቦ። መንፈስ ቅዱስ ግን ቦንቂሩ የውፅኦ። ስለዚ እግዚኣብሔር መንፈስ ኣምላክ ክመጽእ ከሎ ኣብ ማእኸልና ከንቅሓልና ክጀምር ከሎ ዝገርመኩም ተሓቢኡ ዝነበረ ሓጢኣት ኣብ ልብና ኣብቲ ኩርናዓት ኣብቲ ዲፕ ውሽጢ ውሽጢ ብምሉኡ ጸራሪጉ ጸራሪጉ ናብ ቅድሜና የምጽኦሞ ይረትዓና። ካልእ ሽግር ኣብ ቤተ ክርስቲያን እንታይ ይረአ? ኣብ ግልና ኮነ ከም ማሕበር መንፈሳዊ ነገር ክርዳኣና ክጠፍኣና ጅምር። እግዚኣብሔር ወላ ክዛረብ ከሎ ብጠቓላ ተራ መንፈስ ኣምላኽ ወላ እናጠፍኣና ስጋ እንዳኾንና ስጋ እንዳኾንና ንኸይድ። ካብ ኣብ መንፈስ ኣምላኽ ዘሎ ሲ ኣብ ስጋዊ ዓለም ዘሎ ዓለም ምንባር ንጀምር። ንዓይን ንዓኻትኩምን መንፈሳዊ ዓለም እንታይ ክኸውን ዝግብኦ መስለኩም? እዚ ምድራዊ ዓለም ኣይኮነን ናብራና። ናህና ዓለም መንፈሳዊ ዓለም እዩ። ክርስትያን ኣብ መንፈሳዊ ዓለም እዩ ዝነብር። ድምፂ ካብኡ የምፅእ፣ መሪሕነት ካብኡ የምፅእ፣ ኩሉ እንትንኡ ካብ ሰማይ ደምፆ። ክርስትያን ክሰምዕ ኣለዎ። ዝገርመኩም ገሊኦም ኣሕዋት ኣሓት ኣለዉ፣ ንግሆ ድውል ኣቢሎም መንፈስ ቅዱስ ሎም ንግሆ እንታይ ኢልካ ይብሉኻ። ሓቆም እዮም። እግዚኣብሔር እንታይ ይብል ኣሎ? ካብ ገለ ዓዲ ኣለዉ ከዓ ይድውለይ እሞ እግዚኣብሔር ሎሚ እንታይ ይብል ኣሎ ይብሉኻ። እግዚኣብሔር ይዛረብ እዩ ኣሕዋተይ። እግዚኣብሔር እንታይ ይብል ኣሎ ክንፈልጥ ግን መንፈሳውያን ክንከውን ኣለና። መንፈሳውያን ኣብ መንፈሳዊ ዓለም ምንባር፣ ኣብኡ ናህና ምንባር መንበሪና ክኸውን ኣለዎ። መንፈሳዊ ነገር ምርዳእ ክኣብየና ክጅምር ከሎ፣ ጋን ክስምዓና ከሎ ክንመውት ጀሚርና ኣለና። ኣነ ንስኻትኩምን ዳግም ምስ ተወለድና፣ ዳግም ምስ ተወልደ ክርስትያን መጀመርያ ከስተውዕሎ ዝጅምር እንታይ ይመስለኩም? መንፈሳዊ ዓለም የእዛኑ ንኣምላኽ ክፉት ይኸውን፣ ምስ ኣምላኽ ሕብረት ይህልዎ። ስለ ይኮነ ዳግም ምውላድ። መጽሓፍ ቅዱስና እቲ ስጋዊ ሰብ ነቲ ኣብ መንፈስ ኣምላኽ ዘሎ ኣይቅበሎን እዩ። ብመንፈስ ዝምርመር ስለ ዝኾነ ንዕኡ ዕሽነት እዩ፣ ከስተውዕሎ ኣይከኣል እዩ። ዝገርመኩም ስጋዊ ሰብ ከምኡ እዩ። ብዛዕባ መንፈሳዊ ነገር ክትዛረቡ ከለኻ ይስሕቐካ፣ የላግጸልካ፣ ምናልባት ዓሻ እዩ ይብለካ። ነገር ግን ንምንታይ እሱ ነቲ መንፈሳዊ ዓለም ምውት ስለ ዝኾነ። ክርስትያን ግን ንመንፈሳዊ ዓለም ምውት ኣይኮነን። ህያው ክኸውን ግብኦ። እንተ መይቱ ድማ ምንቃሕ የድልዮ። ኣንታ እግዚኣብሔር ህዝብኻ ብኣኻ ምእንቲ ክሕጎሱ እንደገና ህያው ኣይትገብረን፣ ህይወት ኣይትበናን ዲኻ ይብል። ይጽሊ፣ ህይወት ሃበኒ፣ ወ እግዚኣብሔር ይኩሕኩሕ፣ ንእግዚኣብሔር ይደልዮ። ሎማዓንቲ የእዛንና ተደፊኑ እንተ ደኣ ኣሎ ኮይኑ፣ የዒንትና ዓዊሩ፣ መንፈሳዊ የዒንትና የዛርብ ኣለኹ፣ ዓዊሩ እንተ ደኣ ኣሎ ኮይኑ፣ ንሓኪም መን እዩ ዝደልዮ? እቲ ሕሙም። ንእግዚኣብሔር ኣፍ ልብኻ እናወቕዓኻ፣ "ኦ እግዚኣብሔር የዒንተይ ክፈቶ፣ ኣእዛነይ ክፈቶ፣ ልበይ ክፈቶ" ክንብል ይግባኣና። ካልእ ንሓጢኣት ኣብ ቤተ ክርስቲያን ሓጢኣት ንቡር ይኸውን። ሓጢኣት ክንለምዶ ክንጅምር ከለና ዝገርመኩም ኣምላኽ ቅዱስ እዩ። ቅድስና ናይ እግዚኣብሔር ኣምላኽ ህዝቡ ከንቅሖ ከሎ ዝገርመኩም እቲ ቀዳማይ ዝገብሮ ናይ እግዚኣብሔር ቅድስና እዩ ኣብ ማእኸል ህዝቡ ትሪኦ። ቅድስና ናይ እግዚኣብሔር ጽድቂ ኣምላኽ ህዝቢ ኣምላኽ ንቅድስና እግዚኣብሔር ከም ልብሱ ይለብሶ እሞ ናይ እግዚኣብሔር ቅድስና ኣብ ማእኸል ህዝቢ ኣምላኽ ትሪኦ። ህዝቢ ኣምላኽ ከም ኣምላኽ ልክዕ ንሓጢኣት ይጸልኦን ይፍንፍኖን። ምናልባት ምስኣ ተተሓሒዛ ትኸይድ እንታይ እያ? ዲያብሎስ እውን እንታይ ይገብረና? ከዝሕለና ከሎ ከም ሎዶቅያ ንምድራዊ ነገር ክሕዘና፣ ሃብታሚ ፈሳሲ ምድራዊ ሃብቲ ነቲ መንፈሳዊ ነገር ክሓንቆ ከሎ ይረአ። ብስጋ ስለ ዝጠዓመና መንፈሳዊ ህይወትና ይጥዕመና ከይመስለኩም፣ ክሓንቆ ይኽእል እዩ። መጽሓፍ ቅዱስ እቲ ኣብ እሾኽ ዝወደቐ ቃል ይብለና። ክዓቢ ከኣለን ምኽንያት እንታይ ሓኒቕዎ? እሾኽ፣ ሃብቲ እዛ ዓለም እዚኣ ጣዕማን እሱ ሓልዮት ብምሉእ እንታይ ገይርዎ ብለና? ሓኒቕዎ። ሓንሳብ ሓንሳብ ምድራዊ ነገር ክጥዕመና ከሎ መንፈሳዊ ነገርና ክበላሾ ይከኣል እዩ። ስጋዊ ነገርና ክጥዕመና ከሎ ክብርና ኣምላኽ ይኹን፣ ነገር ግን ንመንፈሳዊ ነገርና ሓይሊ ክህቦ ይግብኦ። ኣብዚ ኩሉ እምበኣር ኣሕዋተይ ሓደ ነገር ንእሽተይ ሎማዓንቲ ቅልጥፍ ኢለ ከካፍለኩም ዝደሊ እንታይ እዩ? ሓጢኣት ንሰብ ካብ ኣምላኽ ይፈልዮ እዩ። ሓጢኣት ኣብ ቅድሚ ጸላእትኻ ተሳዓሪ ይገብረካ። ሓጢኣት ዲያብሎስ ከሳጉገካ ክስዕረካ ይገብረካ። ሓጢኣት ክመጽእ ገርመኮ ንምንታይ ኢና ንሓጢኣት ኢንተርቴይን ንገብሮ? ሳዕቤኑ ስለ ዘይንፈልጦ። ኣብ ብሉይ ኪዳን ቅልጥፍ ኢለ ጥቕስታት ከንብበልኩም እሞ ሽዑኡ ካብኡ ሓደ ሓሳብ ክበኩም እየ። ኣብ ህዝቅኤል ምዕራፍ 8 ከንብበልኩም እየ መጀመርታ። ንሱ ኸዓ ንህዝቅኤል እዩ እግዚኣብሄር ቅልጥፍ ኢለ ክሓልፎ እየ። ግን እዚ ነገር እዚ ግን ኣብ ኩሉ ሻዕ ኣብ ሕልናኹም ክሰኣል ደልየ ኣለኹ። እዚ ነገር እዚ ኣብ ሕልናኹም ድሕር ተሳኢሉ ንነፍሲ ወከፍና እዚ ነገር እዚ ኣብ ሕልናና እግዚኣብሄር ከመይ ኢሉ ከም ዝርእየና ኣብ መንፈሳዊ ዓለም ምስ ተረዳኣና ኣነባብራና ክንቅይሮ ክንጅምር ኢና ኣሕዋተይ። ኣብ ቤት እግዚኣብሄር ክንመጽእ ከለና ኣብ ገዛና ኣብ መደቀሲና ኣብ ኩሉ ኣነባብራና ክልወጥ እዩ። እግዚኣብሄር ሓደ መዓልቲ ኣብቲ ክፍሊ እንታይ ይብል? እግዚኣብሄር ህዝቅኤል ተቐሚጡ ከሎ ኣብ ማእኸል ሰብ ብጨጉሪ ርእሱ ስሒቡ ብመንፈስ ወሲድዎ ደሓር ሒዝዎ ምስ ከደ ናብቲ ቤት እግዚኣብሄር ሒዝዎ ናብቲ መቕደስ ኣምላኽ ሒዝዎ መጺኡ ደሓር እግዚኣብሄር ረኢ ኢልዎ። ንሱ ኸዓ ኣታ ወዲ ሰብ እቲ ዝገብርዎ ዘለዉ ኣንብቦ እቲ ክፍሊ ብምልኡ ክገርመኩም እዩ። ትሪኦ ዶ ኣለኻ? እዘን ክፍሊ እዚአን፣ እዘን ሰለስተ ምዕራፍ እዚኣተን ኣምላኽ ንህዝቡ ዝሓደገለን፣ ንየሩሳሌም ዝሓደገለን፣ ክብሪ ኣምላኽ ካብ የሩሳሌም ዝረሓቐለን ፕራክቲካሊ ማለት እዩ። ግዜ እዩ ዝገርመኩም። ኣምላኽ ንየሩሳሌም ሓዲግዋ ዝኸደሉ እዋን እዩ። ቅድሚ ምኻዱ ግን ንህዝቅኤል እንታይ ኢልዎ? እዞም ደቂ ሰብ ዝገብርዎ ዘለዉ ትሪኦም ዘለኻ፣ እዞም ኣይሁድ ዝገብርዎ፣ እዞም ክርስትያናት ዝገብርዎ ዘለዉ ትሪኦ ዘለኻ ኢልዎ። ኣነ ካብ ቤት መቕደሰይ ምእንቲ ክርሕቕ ኢሎም፣ እቲ ቤት እስራኤል ኣብዚ ዝገብርዎ ዘለዉ ዓብዪ ጽያፍ ዶ ትርኢ ኣለኻ? እረ ገና ካብዚ ዝዓቢ ጽያፍ እውን ክትርኢ ኢኻ ኢልዎ። ሕጂ ህዝቅኤል ከምቲ ናይ እግዚኣብሔር ዓይኒ ኮይኑ እዩ ዝርኢ ዘሎ። ካብ መቕደስ ክርኢ ከሎ ሕጂ ኣብቲ ቤት መቕደስ ውሽጢ ኣገልገልቲ ኣለዉ፣ ካህናት ኣለዉ፣ መራሕቲ ኣለዉ። ገርመኩም፣ መራሕቲ ኣለዉ። እቶም መራሕቲ እታ ቤተ ክርስቲያን ብናህና ቋንቋ ክዛረብ እየ። መራሕቲ ኣምልኾ፣ መራሕቲ ዘመርቲ፣ ዲያቆናት፣ ህዝቢ ኣምላኽ ብምልኦም የገልግሉ ኣለዉ። እግዚኣብሔር ድማ ከም ሰብ ይርኢ ነይሩ። ሎሚ እግዚኣብሔር የዒንቲ ነፍሲ ወከፍና ተዝርእየና ምፈራህና። ናብ መድረኽ ክንድይብ ከለኹ ምፈራህኩ። ክዝምር ከለኹ ምፈራህኩ። ከገልግሎ ከለኹ ንህዝቢ ኣምላኽ ኣብ ቅድሚ መን የገልግሎ ከም ዘለኹ ተዝፈልጥ ምፈራህኩ። ኣብ ዘለኹዎ ተቐሚጠ ክጽልን ክሰምዕን ከለኹ ምፈራህኩ። ምኽንያቱ እግዚኣብሔር ረኣይዎ፣ ረኣይዎ እሞ ይርኢ እሞ ደሓር ኣብ ማእከሎም ድማ ኣስማት ጸዊዑ የኣዛንያ ወዲ ሻፋን ቆይሙ ኣብ ኢድ ነፍሲ ወከፎም ድማ ጽንሃህ ሒዞም ኣብኡ ደው ኢሎም ነበሩ። እቲ መኣዛ ዕጣን ዑብ ኢሉ ወጸ ይብለና። ከገልግሉ ከለዉ፣ ክዝምሩ ከለዉ ዕጣን ነይሩ። እቲ ዕጣን ግን እግዚኣብሔር ኣይተቐበሎን። ረኣይዎ፣ ካብ ቤት መቕደሰይ ክርሕቁኒ ምእንቲ ኢሎም ደቂ እስራኤል ዝገብርዎ ዘለዉ ረኣይዎ። ዘሎ መዝሙር ረኣዮ፣ ዘሎ ኣምልኾ ረኣዮ፣ ዘሎ ቃል ረኣዮ። እግዚኣብሔር ግን ስቲል ኣብቲ ቃል ረኣይዎ ኢኹም። ዝገብርዎ ዝነበሩ እዚ ኩሉ ዕጣን ግን ንደቂ እስራኤል ናይ ገዛእ ርእሶም ጣኦታት ኣስማቶም ኣብኡ ኣለዉ ረኣይዎም። ንናቶም ጣኦታት፣ ንናቶም ንኣምላኽ ደይኮነ ይዓጥኑ። ነገር ግን ካልእ ነገር ዝመለኾም ሰባት እዮም። ካልእ ጣኦት ዘለዎም ሰባት እዮም። ካልእ ነገር ኣብ ውሽጦም ካልእ ሰባት እዮም። ኣብ ቤት መቕደስ ኣለዉ፣ ነገር ግን ጣኦታት ዝዓጥንዎ ዕጣን ግን ንጣኦታት እዩ። ኣብ እስራኤል ዘለዉ ብምሉኦም ጣኦታት ኣብቲ ቤት መቕደስ ርእየዮም ይብል። ኣብቲ ቤት መቕደስ ብታሪኽ ኣይንረኽቦም ኢና። ነገር ግን የመንፈሳዊ ዒንቱ ክኽፈት ከለዉ ረኣይዎ። ኣብ ልባትና ከነምልኽ ከለና፣ ክንዘምር ከለና፣ ከነጣቕዕ ከለና፣ ቃል ክንህብ ከለና ኣይንፈርህን ኢና። ጣኦታት ተሸኪምና መጺና ቂም ከሎ እናሃለዎ ከሎ፣ ጽልኢ እናሃለዎ ከሎ፣ ቁጥዓ እናሃለዎ ከሎ፣ ሻራ እናሃለዎ ከሎ፣ ምፍልላይ እናሃለዎ ከሎ፣ ሎሚ ከምኡ ምባል የለን። ትፈልጡ ኢኹም። ጽቡቕ ኣለኹም ጥራይ ይኹን ድሎ። ኣምላኽ እምበኣር ክነግረኩም መጽሓፍ ቅዱስ ዝብሎ ምፍልላይ እናሃለዎ ከሎ፣ ቅንኢ እናሃለዎ ከሎ፣ ሻራ እናሃለዎ፣ ተንኮል እናሃለዎ ከሎ፣ ሓሶት እናሃለዎ ከሎ እግዚኣብሔር የለን ኣብኡ። ኣምላኽ ምስ ቃሉ እዩ። ኣምላኽ ምስ ቃሉ እዩ። ክንፈርህ ይግባኣና ማለት እዩ። ክንፈርህ፣ እግዚኣብሔር ይርኢ ኣሕዋተይ። እግዚኣብሔር ይርእየና ኣሎ። እግዚኣብሔር ይርእየና ኣሎ። እግዚኣብሔር ይርእየና ኣሎ ተሓሲብና ከመይ ንኸውን ማለት እዩ? እግዚኣብሔር ይርእየኒ ኣሎ እሞ ኣብቲ ክፍሊ እንታይ ይብል? እተን ደቂ ኣንስትዮ ከዓ ርእይዎ። እተን ደቂ ኣንስትዮ ከዓ ተቐሚጠንሲ ንተሙዝ ዝበሃል ጣዖት ይበኽያሉ ነይረን። ይበኽያ እኮ እየን። እቲ ብኽያተን ግን ንኣምላኽ ኣይኮነን። ይንስሓ ኣይኮናን ነይረን። ንተሙዝ ዝበሃል ጣዖት ይበኽያሉ ነበራ ብለና። ብኽያት ነይሩ ብርግጽ፣ ናይ እግዚኣብሔር ሓቀኛ ብኽያት ግን ኣይኮነን። ንስሓ ኣይኮነን፣ ምምላስ ኣይኮነን። ኣብኡ ድማ መራሕቲ ነይሮም እብለና። ሕቑኦም ነቲ መቕደስ ኣምላኽ ሂቦሞሲ ናብ ፀሓይ ኣቢሎም ንፀሓይ ይሰግዱ ነበሩ እብለና። ኣቶም ህዝቢ፣ ሓንሳብ ሓንሳብ እኮ ኣምላኽ ክርእየና ከሎ ከመይ ኮኑ ኸውን ትብሉ ዶ? እግዚኣብሔር ክርእየና ከሎስ ከመይ ኮኑ ርእየና ኸውን? ኣምላኽ እኮ ይርኢ እዩ። ክርስቲያን እኮ ከመይ ኢሉ እዩ ዝኣምን? ምናልባት ደኣ ፀሓይ ነምልኽ ከይንህሉ ከይተረዳእና። ደሓር ኣብቲ ክፍሊ ምዕራፍ 9 ይብለና፣ ክብሪ ኣምላኽ እስራኤል ካብቲ ዝነበሮ ካብ ልዕሊ ኩሩቤል ተላዕለ፣ ኣብ ልደታ ቤት ከዓ ከደ ብለና። ሕጂ እግዚኣብሔር እቲ ክብሪ ራእይዎ። ሕጂ እቲ ንዓይ ንዓኻትኩምን ሚስጥር ናህና። ደቂ እስራኤል ካብ ግብፂ ክወፁ ከለዉ ትዝክርዎ ኢኹም። ብቅድሚ እቲ ክብሪ ኩሉ መዓልቲ እንታይ ይገብር ነይሩ መስለኩም? ብቀትሪ ዓንዲ ደበና፣ ብለይቲ ከዓ ዓንዲ ሓዊ እናኾነ ይመርሖም ነበረ ይብለና። ደሓር ድማ ፈርዖን ምስ መፀ፣ ብድሕሪኦም ምስ መፀ፣ እቲ ደበና ከዓ ብድሕሪ እንታይ ገብር ይብለና? ተመሊሱ ቆመ ይብለና። ስለዚ ድማ ንፈርዖን ነቲ ባሕሪ ዝኸፈሎ እቲ ክብሪ እዩ። ንፈርዖን ምስ ሰራዊት ዘጠሓሎም እቲ ክብሪ እዩ። እቲ ክብሪ እዩ። ስለዚ ድማ ሙሴ ደሓን መልኣክ ክልእከልኩም እየ ምስ በሎም እንታይ ኢልዎ ሙሴ? ንስኻ ምሳና ዘይትኸይድ እንተኮይንካ፣ እቲ ክብሪ ምሳና ዘይወፅእ እንተ ደኣ ኮይኑ፣ ንሕና ምኻድ ትረፈና ኢሉ። እቲ ክብሪ ክሳብ ክንደይ ከም ዘድሊ ረኣይዎ ኣሕዋተይ። እዚ ክብሪ እዚ ግን ንዓይ ንዓኻትኩም ብዘይቲ ክብሪ መልክዕናስ ንስኻ ምሳና ምህላውካ ዶ ኣይኮነን? ኣሕዋተይ፣ ናተይን ናትኩምን መልክዕ፣ ናይ ማሕበር መልክዕ፣ ናይ ግለሰብ መልክዕ እግዚኣብሔር ምሳና ምዃኑ ጥራይ እዩ። ንጎይታ ረኸብና በፅብቅ ጌና እንተ ደኣ ከምኡ ኮይኑ ተረዲእኩም ኮይኑ ናይ ብሓቂ ንሱ እዩ ክብሪ ዝግብኦ። መልክዕ ናህና ንሱ እዩ ኣሕዋተይ። ደሓር መፅሓፍ ቅዱስ እግዚኣብሔር ግና እቲ ክብሪ ግና ተላዒሉስ ናብ ኣፀድ ከይዱ ብለና፣ ናብቲ ልዳት ከይዱ ብለና። ምናልባት መፅሓፍ ቅዱስና እታ ሰበይቲ ክትመውት ከላ ኤካቦድ ክትብል ከላ እቲ ኣውራ ዘጓሃያ እቲ ክብሪ ካብ እስራኤል ረሓቐ ኢለ። እቲ ክብሪ እቲ ዘየለ ክብሪ የለን። ክብሪ ስለ ዘየለ ኣጉህያ። እቲ ክብሪ ካብ እስራኤል ረሓቐ። ኤርምያስ ባዕሉ ጠቒስዎ ኣሎ። እንታይ ኢሉ ምስለኩም? ኣብ ከተማታት ይሁዳን ኣብ ኣደባባያት ኢየሩሳሌም ዝገብርዎ ዘለዉ ኣይትርእን ኢኻ። ንዓይ ምእንቲ ከጉህዩስ ደቂ ዓጫው ይእክቡ፣ ኣቦታት ሓዊ ይኣጉዱ፣ ኣንስቲ ኸዓ ንንግስቲ ሰማይ ዝኸውን ቅጫ ይስንክታ፣ ክስንክታ። ብሑቕ የቆምጥዓ፣ መስዋእቲ መስተ እውን ንኻልኦት ኣማልኽቲ ይውፍያ። ንዓይ ዶ እዮም ዝጉህዩ ዘለዉ? ንውርደት ርእሶም ዶ ግዳይ ኣይኮኑን ዝብልሉ ዘለዉ፣ ዝብድሉ ዘለዉ ይብል እግዚኣብሔር። ራእይዎ። ንውርደት ርእሶም ዶ ኣይኮኑን ዝብድሉ? ምብዳል ወይ ከዓ ካብ ኣምላኽ ሓጢኣት ክመጽእ ከሎ ኣብ መንጎ ሰብን ኣምላኽን ይፈላለዩ። እታ ናይ መጨረሻ ብፍላይ ግን እግዚኣብሔር ሙሉእ ብሙሉእ ካብቲ ቤተ መቕደስ ዝተላዓለሉ ቦታ ግና ህዝቅኤል ጠቒስዋ ኣሎ፣ ምዕራፍ 11። ሽዑ እቶም ክሩቤል ኣኽናፎም ኣልዓሉ ብለና፣ ነቲ ክብሪ ተሰኪሞሞ፣ እቲ መንኮራኹር ከዓ ጎጉብኦም ነበረ። ክብሪ ኣምላኽ እስራኤል ድማ ኣብ ላዕሊ ኣብ ልዕሊኦም ነበረ። ክብሪ እግዚኣብሔር ከዓ ካብ ማእከል እታ ከተማ ተላዕለ እሞ ኣብ ልዕሊ እቲ ብወገን ምብራቕ እታ ከተማ ዘሎ ኸረን ቆመ ይብለና። ሕጂ እዚ ኸረን እዚ ደብረ ዘይቲ ዝበሃል እዩ። ግን እቲ ክብሪ ግን ካብታ ከተማ ሙሉእ ብሙሉእ ከይዱ። ብድሕሪኡ እቲ ክብሪ እንድሕር ደየለ ደቂ እስራኤል ክሰዓሩ ከለዉ፣ ደቂ እስራኤል ክብተኑ ከለዉ፣ እግዚኣብሔር ምሕዳስ ብርግጽ ሓደ መዓልቲ ከም ዝሕድሶም ተስፋ ኣትዩሎም፣ እቲ ክብሪ ምስ ዝኸይድ ግን ክብሪ የብልናን። ክርስትያናት እቲ ክብሪ እቲ ዘየለ ክብሪ የብልካ። ሓይሊ የብልና፣ ክብሪ የብልና። እቲ ክብሪ ጥራይ ናህና ክብረት ኣሕዋተይ። ስለዚ ነቲ ክብሪ ክንጥንቀቐሉ ግባኣና። ናይ ደቂ እስራኤል ሓይሎም ኣብዚ ኩሉ ዝነበረ 32 መንግስታት ክስዕሩ ከለዉ ኮነ ኣብዚ ኩሉ እቲ ክብሪ እዩ። እቲ ክብሪ ሙሴ ተረዲእዎ እዩ። ሎም ኣሕዋተይ ንዓይ ንዓኻትኩም ክርዳእና ይግብኦ። እምበኣር ዝተረስዐ ነገር ሎማዓንቲ ክሰብከኩም እየ። ቀዳማይ ስጉምቲ ምንቕቓሕ ንስሓ እዩ። ንስሓ። ሎሚ ዲያብሎስ ተቢዐ ክብለኩም እየ። ንስሓ የለን ዝብል ዲያብሎስ ጥራይ እዩ። ከይንትንስእ ምእንቲ፣ ከይንሓዊ እሞ ከይንምለስ ምእንቲ። መጽሓፍ ቅዱስ ከርእየኩም እየ እስከ ሎማዓንቲ እስከ ትረኣ ከምኡ ኮይኑ መጽሓፍ ቅዱስ እንታይ ከም ድብል ረኣይዎ። ከምኡ ዘበለ እንታይ ምዃኑ ንርኩም እየ። ጎይታ የሱስ ንሸውዓተ ማሕበራት ኣብ ራእይ ዮሃንስ ናይ መጨረሻ ከጠንቅቐን ከሎ ከምዚ ኢልዋ፣ ነታ ሓንቲ ማሕበር ከምዚ ኢልዋ። ብኤፌሶን ክጅምር እየ። ንኹለን ማሕበራት ዝበለን ከንበልኩም እየ። ግናኸ ነታ ቀዳመይቲ ማሕበር ማለት ቀዳመይቲ ፍቕርኻ ሓዲግካያ ኢኻ እሞ እዚ ረኺበልካ ኣለኹ ኢልዋ። ሕጂ ናይ ኤፌሶን ማሕበር ጽቡቕ ነገር ኣለዋ፣ ብምሉእ ጽቡቑ ገዲፈዮ ኣለኹ። ሓንቲ ዝረኸበላ እግዚኣብሔር ግን፣ ጎይታ ግን እንታይ ነይሩ? እቲ ቀዳመይቲ ፍቕሪ፣ ንኣምላኽ ዝነበራ ፍቕሪ፣ ንኣምላኽ ዝነበራ ጽምኢ፣ ንዕኡ ጸሚኣ ደድሕሪኡ ትጎየሉ ዝነበረ ግዜ፣ ሕጂ ግና እንታይ ገይራቶ? ዘንጊዓቶ፣ ዝሒላ። ነዛ ማሕበር እዚኣ እንታይ ከም ዝበላ ዳሕራይ ኣብ መጨረሻ ንኩለን ማሕበራት ደድበለን ሓደ ቃል ግን ኮመንት ተዘሪብወን ኣሎ። ክልተ ቃላት እየን። እታ ሓንቲ ተነሳሕ ትብል እያ። ተነሳሕ ትብል እያ። ናይ ሰሚርና ማሕበር ከኣ እንታይ ነይርዎ ሽግር? ጸበባኻን ድኽነትካን ግናኸ ሃብታም ኢኻ ምሰለ ጸርፊ እቶም ኣይሁድ ኢና ዝብሉ ግናኸ ማሕበር ሰይጣን እዮም እምበር ኣይሁድ ዘይኮኑስ እፈልጥ ኣለኹ። እዚ ቃል እዚ እንታይ ዝብል ሓሳብ ኣለዎ መስለኩም? ሓደ ነገር ረኺብላ ኣሎ። ግናኸ እንታይ ማለት እዩ? ኣፍራሲ ይኮነ እንዲ? ግናኸ ዝብል ዘሎ ናይ ሰሚርና ማሕበር ንሓደ ኣይሁድ ዝበሃሉ ግናኸ ማሕበር ሰይጣን ዝኾኑ ኣካይድኦም ቄናን ኩሉ መገዶም ኣምላኻዊ ንዘይኮኑ ትዕገሶም ነይራ እታ ማሕበር። ስቕ ኢላ ትሪኦም፣ ተተባብዖም፣ ተተባብዖም፣ ጎኒ ጎኖም ትኸይድ። ስለዚ ድማ እንታይ ኢልዋ? ዋ ደይኮነ ከሎሲ እዚ ምግባርካ ግና ረኺበልካ ኣለኹ ኢልዋ እግዚኣብሔር። ጎይታ እዩ ከምኡ ዝብል ዘሎ። ኣይሁድ ኢና እዮም ዝብሉ ግናኸ ማሕበር ሰይጣን እዮም ኢልዎ። ንሓጢኣት ትዕገስ ማለት እዩ። ሓንሳብ ሓንሳብ ኣሕዋትና ሓጢኣት ገብሩ ተሪኢኹም ሓውኹም ሓብትኹም ብጽድቂ ክትገንሕዎም ምግባእኩም። ናብ ቁኑዕ ነገር ብፍቕሪ። እዚ እኮ ጌጋ እዩ ምባል ፍቓድ ኣምላኽ እኮ እዩ። ርኢናዮም እዋይ ምባል ኣይኮነን። ጎይታ ባዕሉሲ ዝገርመኩም ዝቐጽዓናስ ኢሉ ጳውሎስ፣ ምእንቲ ምስ ዓለም ከይንኹነንሲ ሎሚ ኣብ ምንታይ ንኸውን ኣለና ኢሉ፣ ንቕጻዕ ኣለና። ብጎይታ ንቕጻዕ ኣለና ኢሉ። ዝገርመኩም ሎሚ ንሓውኻ ክትገንሖ ከለኻ ካብ ዳሕራይ ከይኩነን ምእንቲ ክትድሕኖ ምእንቲ እዩ። ንሓውና እንገንሖ፣ ንሓውና ተመለስ ንብሎ ስለ ነፍቅሮ እዩ። ሞቲቬሽንና ፍቕሪ ክኸውን ዘለዎ ብርግጽ። ግናኸ ከምዚ ረኣናዮ ኸዓ ፊትካ ጳጺና ሓዲግናዮ ክንከይድ ከለና ጎይታ እንታይ እዩ ዝብለና? ግናኸ እዚኣ ረኺበልካ ኢልዎ። ምኽንያቱ ማሕበር ሰይጣን እዮም ዝበሃሉ ንዕኦም ግን ትዕገሶም ኣለኻ ኢሉ። እናረኣኻዮም እናተጋገዩ እናጸደፉ ትዕገሶም ኣለኻ ኢሉ። ንሰብ ቆሮንጦስ ጳውሎስ ከምዚ ኢልዎም፣ ሓደ ኣብ ማእኸልኩምሲ ሰይትብኡ የእቲ ኢልዎ። ሕጂ ምስ ኣእተዎ ኣብቲ ማሕበር ክመጽእ ከሎ ሰይተብኡ እዩ ዝመጽእ። ንዓ ኣእትይዋ ኣሎ። ብልቦም ርኢኻዮ ዶ? እዛ ተመርዒዋ እኳ እዩ ገለመለ ይብሉ ኮኑ እዮም። ሰላም ክብልዎ ከለዉ ከዓ ተገድሽና። ጎይስ እንታይ ኢልዎም ጳውሎስ ምስለኩም? መንፈስ ኣምላኽ ንስኻትኩም ኣይጓሃኹምን ከማን ኢልዎም። ኣምላኽ ጎህዩ እናሃለዎ ከሎ ከመይ ኢልኩም ትስሕቁ ኢሉ። ኣቱም ኣሕዋተይ፣ ልቢ ኣምላኽ፣ ኣምላኽ እንታይ ይሓስብ ከም ዘሎ እግዚኣብሔር ድሕሪ በክሎ ኮይኑ እኮ ሓጢኣት ክኸውን ከሎ ዓመፅ ክኸውን ከሎ እኮ የዒንቲ እግዚኣብሔር እኮ ብሕቡብ እኮ እየን ዝበኸያ። እግዚኣብሔር እናበኸየ ከሎ ንስሕቀሉ ግዜ እኮ ብዙሕ እዩ። እግዚኣብሔር እናበኸየ ከሎ ንሕና ንስሕቕ፣ እግዚኣብሔር ክስሕቕ ከሎ ከዓ ንበክ ግምጥልሽ ኢና። ሃና ነገር ምስ ኣምላኽ ኣብቲ ማዕረ ማዕረ ንኸይድ የለና ንመስለና ኣሕዋተይ። ንሓጢኣት ክንዕገሶ የብልናን ኖ ኢና ንብሎ። የባእሰና ዶ ምስ ሰብ? ወይ የባእሰና። ሓንትስ ምስኡ ጥራይ ዘገድሰና ገርሞ ክርስትያን ምስ ኮንና ንርእስና ድዩ ንነብር? ንዑ ኢና ንነብር። ንሰብ ገላትያ ዝበሎም ጳውሎስ ጥቕሲ ኣላ ደስ ዝብለኒ። ንሰብ ከሐጉስ ተዝደልስ ኢሉ ባርያ ክርስቶስ ኣይምኾንኩን። ንሰብ ከነሐጉስ ክንብል እንገብሮ ነገር ኣሎ ዝገርመኩም። ሰብ ከነሐጉስ ንሽዑ ንሸዓ ከነሐጉሶም ምእንቲ ንሸዓ። ንሕና ግና ባሮት ክርስቶስ ንማንም ሰብ ከነሐጉስ ተልእኾ የብልናን። ንማንም ሰብ ተልእኾና ነቲ ኣብ መስቀል ኣብ ክንዳይን ኣብ ክንዳኹም ዝሞተ እሞ ኸዓ ንሞት ስዒሩ ዝተንስአ ሕጂ ኸዓ ኣብ የማን ኣምላኽ ዝተቐመጠ ኣምላኽ ብኡ ገይሩ ዘድሓነና የሱስ ክርስቶስ ጥራይ ንዑ ንምሕጓስ ጥራይ ተልእኾና ኣሕዋተይ። ማንም ተልእኾ የብልናን። ምንም ተልእኾ የብልናን። ምንም ተልእኾ የብልናን። ክንትስእ እንተ ደኣ ኮይና፣ ናይ ብሓቂ ኣምላኽ ክንቀሓና እንተ ደኣ ኮይኑ፣ ሓሳብና ክርስቶስ ክኸውን ይግብኦ። ኣብኡ ሓንቲ እታ ናይ መጨረሽታ ናይ ሎዶቅያ ማሕበር እንታይ ኢልዋ? ኖ፣ ቅድሚ ሎዶቅያ ምኻደይ፣ ሶሪ፣ ነጢረ ኣለኹ መስለኒ። ናይ ቲያትራ ማሕበር። ግናኸ ነታ ነቢት እናበለስ ነቶም ኣገልገልተይ ክምንዝሩ ንጣዖታት ተሰብኦ ክበልዑ እትምህሮም እተስሕቶም ዘላ ኢዛቤል ነታ ሰበይቲ እቲኣ ስቕ ኢልካ ምርኣይካ ረኺበልካ ኣለኹ። ረኣይዎ፣ ረኣይዎ። ንዓይ እንታይ ገደሸኒ ኣይበፅሓንን ዝበሃል ነገር ሲ ረኣይዎ። ጎይታ ከመይ ከም ዝሪኦ ረኣይዎ። ስቕ ምባልካሲ ንዓኣ ስለ ዘይኮነንካያስ እዚኣ ረኺበልካ ኢልዎ። ናይ ቲያትራ ኣነ ንግብርኻ እፈልጦ ኣለኹ፣ ህያው ተብሂልካ ትስመ ኣለኻ፣ ግናኸ ምውት ኢኻ። ረኣይዎ። ንዓይ ንዓኻትኩም ምንቕቓሕ ዘድልየና ሓንሳብ ሓንሳብ ሰብ ድብለና ከይመስለኩም። ንሕና ንባዕልና ንብላ እዚኣ ሓደራ። ንርእስኹም ብርእስኹም ኣይተዓቅንዋ። ሰብ ዝዕቅነና እውን ኣይንዓቅና። ብርግጽ ኣብ ውሽጥና መንፈስ ኣምላኽ ኣሎ፣ ቃል ኣምላኽ ከ ኣለና ምስ ርእስና። ሰባት ህያዋን ክብሉና ይኽእሉ እዮም። ኢንፋክት ሰባት ክዝምሩልና ይኽእሉ እዮም። ክገጥሙልና ይኽእሉ እዮም። ዘገድስ ግን ኣምላኽ እንታይ ይብለና እዩ? እስኪ ደሓን እታ ናይ መጨረሻ ዘሊለ ክኸይድ ሰዓተይ ከይወስድ ምእንቲ። ናይ ሎዶቅያ ማሕበር ድማ እንታይ ኢልዋ? ልብጥ ዝበልኪ ኢኺ ኢልዋ። ኣይ ምዉቕ ኣይዝሑል። ሃብታምን ፈሳስን እየ ትብል ኣለኻ። ሕሱር፣ ዘደንግጽ፣ ነዳይ፣ ዕዉር፣ ዕሩቕ ምዃንካ ኣይትፈልጥን ኢኻ ዘለኻ ኢሉ። ርኢኹም ኣሕዋተይ? ኣብዚ ኩሉ ግን ሓንቲ ኮመን ኣላ። እንታይ ኢልዎም ጎይታ? ግናኸ ተነሳሕ። ኣብታ ናይ መጨረሻ መጽሓፍ ቅዱስና መጽሓፍሲ ጎይታ እንታይ ኢሉ? ተነሳሕ። ምንሳሕ ዝብል ቃል፣ እቲ ንስሓ ንባዕሉ ዝገርመኩም ትርጉሙ ናይ ሰበኽ ሳግም፣ እዞም ሰበኽ ሳግም ንብሎም ኣብ ዓድና ዘለዉ ፈቆዶ እናዘሩ ዘብልዑ ናታቶም ቃል እዩ። እዚ ቃል እዚ ትርጉሙ ክገርመኩም፣ ኣባጊዕ ሒዙ ወፊሩሲ ደሓር መገዲ ጠፊእዎ፣ ጠፊኡ ይውዕል እሞ በረኻታት ጠፊኡ ጠፊኡ ይውዕል እሞ መጨረሽትኡ ከም ዝጠፍአ ይርድኦ። ደሓር እንታይ ይገብር? ቅድም ከም ዝጠፍአ ይርድኦ። ዳሕራይከ መገዲ እንታይ ይገብር? ይቕይር። ርኢኹም? ከምኡ ጌርኩም ዶ ትፈልጡ? ምስ ተመልሰኸ ንዕሩኽቱ እንታይ ይብሎም? ኣይጠፍኤ እንድየ ውዒለ ይብሎም። እብለካ ከይደስ በዚ ከይደ ርሒቐ ጠፊኤ ጠፊኤ ነይረ ኢልኩም ትፈልጡ ዶ ከምኡ? ንስሓ ማለት ዝገርመኩም መገድኻ ምልዋጥ ማለት እዩ። ሓሳብካ ምልዋጥ፣ ኣካይዳኻ ምልዋጥ። ቅድም ግን ከም ዝተጋገኻ ክርድኣካ ኣለዎ። ከም ዝጠፋእካ ክርድኣካ፣ ከም ዝወደቅካ ክርድኣካ ኣለዎ። ከም ዝነደኻ ክርድኣካ ኣለዎ። ከም ዝሓመምካ ክርድኣካ ኣለዎ። ከም ዝጠፋእካ ተተረዲእካ ስቕ ኢልካ ክትከይድ ኢኻ፣ ከተርሕቕ ኢኻ፣ ከተርሕቕ ኢኻ። ጠፊእካ ምህላውካ ኣይትፈልጥን ኢኻ። መመሊስካ ክትርሕቕ ኢኻ፣ ክትርሕቕ ኢኻ፣ ክትርሕቕ ኢኻ፣ ኣይትምለስን ኢኻ። ቅድም ግን ጠፊእካ ምህላውካ ክትፈልጥ ኣለካ። ትፈልጡ ኢኹም፣ ንስሓ ማለት ብፍላይ እዛ ካልኣይቲ ክፍሊ፣ ሓደ ግዜ የንብብ ነይረ ሓንቲ ጥቕሲ ሲ ነዊሕ ይገብር እዩ። ንሓደ እዮም ሓይቶሞ ነው፣ ናብ ካህን ከይድካ ክትንሳሕ ከለኻስ ኣይከብደካን ዶ ኢሎሞ። ኣብ ንስሓ ማለት እዩ። ናብ ካህን ከይድካ ሲ ሓጢኣትካ ክትነግሮ ከብደካ ዶ ኢሎሞ። ከመይ ጌርካ ትነግሮ ኢሎሞ ነው። ዋ መዓስ ኣነ ሓጢኣተይ ኮይነ ዝነግሮ ኢልዎ። ሓጢኣት ናይ ኣዕሩኽተይ እየ ዝነግሮ፣ ሓጢኣተይ ዳ መዓስ ነግሮ ኮይነ ኢሎም። ምኽንያቱ ሓጢኣትካ፣ ጎይታ ግና ዝገርመኩም ሓጢኣትና ኢና ክንናዘዝ ዝደልየና። ጠፊኤ ውዒለ ኣርሒቐ ከይደ ነይረ። ርኢኹም? ኩስቶ ጠፊኡ ይኮን ኣነ ጠፊኤ ነይረ። ንሓስብ ዶ ከምኡ? ንንሳሕ ዶ? ወረ ድኻም ክንርኢ ከለና ክንንሳሕ ግባኣና። ኣነ ሎም ለይቲ ክንሳሕ ሓዲረ። ኣንታ እግዚኣብሔር። ምኽንያቱ ገሊኡ ናይ ቀደም ዝነበረ ድዩ ይፈልጦ እንዲፈልጦ፣ ገሊኡ ኸዓ ኣነ ንባዕለይ ኣበይ ኣለኹ? ኣለ ዶ ኾን ይኸውን? ንሕና ብርእስና ንጥምታ፣ ኣታ እግዚኣብሔር። ረእይዎ ኣሕዋተይ። ክርስትያን እምበኣር ደኺሙ ከም ዘሎ፣ ወዲቑ ከም ዘሎ፣ ካብቲ መገዲ መንፈሳዊ ህይወቱ ኣብ ገለ ቀዳማይ ፍቕሩ ዘንጊዑ ከም ዘሎ፣ ኣይ ውዑይ ኣይ ዝሑል ከም ዝኾነ፣ ኣብ ገለ ጠፊኡ ከም ዘሎ ቅድም ክፈልጥ ክርድኦ ኣለዎ፣ ክርድኣና ኣለዎ። ክንበራበር ተኾይንና፣ ኣይ እግዚኣብሔር ህዝብኻ ምእንቲ ክሕጎስ መሊስካ ህይወት ኣይክትበናን ዲኻ ኢሉ ሰብ ክጭርሕ። ንሓኪም ሕሙማት እዮም ዝደልይዎ ኣሕዋተይ። ንክርስቶስ ዝደልይዎ፣ ኣተንስኣና ዝብልዎ ሕሙማት፣ ዝሞቱ ዝደኸሙ እዮም ኣሕዋተይ። ደኺምናን ሓሚምናን ጠፊእናን ደኺናን ከም ዘለና ምስ ፈለጥና ንጎይታ ክንደሊ ኢና ኣሕዋተይ። ነገር ግን ደኺምና ከም ብሓቂ ከም ዝደኸምና እሞ ሓገዝ ከም ዘድልየና ክንፈልጥ ይግባኣና። እግዚኣብሔር ባዕሉ እንታይ ኢሉ? እዚ ብስመይ ተሰምየ ህዝበይ ትሕት እንተበለ፣ እንተለመነ፣ ገጸይ እውን እንተደለየ፣ ካብ ክፉእ መገዱ ድማ ኩሉ መዓልቲ ላገመኩም እንተተመልሰ። ሕጂ እግዚኣብሔር ኣንኮሊ ካብ ክፉእ መገዱ ድማ ሽዑ ኣነ እዚ the same principle ካብ ሰማያት ክሰምዕ እየ፣ ሓጢኣቶም ከዓ ይቕር፣ ምድሮም እውን ክፍውሰሎም እየ። ኣሕዋተይ፣ ኣነ ንስኻትኩምንሲ ንምድርና ንኣኽላ ኢና፣ ንቐርኒ ኣፍሪቃ ንኣኽላ። ኣክቹዋሊ ናህና ፈውሲ ንሕና ብትኽክል ምስ እግዚኣብሔር ምምዕርራይናሲ ነታ ምድሪ እግዚኣብሔር ሰባት ዘይገብርዎ፣ ሃገራት ዘይገብርዎ፣ UN ዘይገብርዎ፣ ኤውሮጳ ተሓዊሶም ዓለም ዘይገብርዎ ሰላምን ፈውስን እግዚኣብሔር ክገብር ይከኣል እዩ። ተስፋ ክንገብር ንሕና ክርስትያናት ኢና ኣሕዋተይ። መንፈሳዊ ነገር ይርድኣና እዩ። ሓቀኛ ፈውሲ ዝበና ጎይታ ጥራይ እዩ። ሓቀኛ ምልኣት ዝበና እግዚኣብሔር ጥራይ እዩ። ሓቀኛ ጥዑይ ዝኾነ ስራሕ ዝገብር እግዚኣብሔር ጥራይ እዩ። ስለዚ ድማ ኢና ንጎይታ ክንጸምኦ። ኣነ ንስኹም እንተተፈዊስና ዝገርመኩም ነዛ ከተማ ክንከውን ኢና፣ ነዛ ሃገር ክንከውን ኢና፣ ነዛ ምድሪ ክንከውን ኢና፣ ንሃገርና ክንከውን፣ ንቐርኒ ኣፍሪቃ ክንከውን ፈውሲ ኢና። እግዚኣብሔር ኣብ ማእከል እቲ ክብሪ ተመጺኡ ዝገርመኩም ኣሕዋት፣ እቲ ክብሪ ክመጽእ ከሎ ክልውጠና ክጅምር እዩ። ንዓና ይልውጠና፣ ኣብዚ ከባቢ ዘለዉ ይልውጦም፣ ልዕሌና ዘለዉ ይልውጦም፣ ጎረባብትና። እቲ ክብሪ እዩ ዝድሊ ዘሎ ኣሕዋት። ሓደ ሰብኣይ ክምስክር ከሎ ሰማዕኽዎ ነግረኩም። ሓደ መዓልቲ እቲ ክብሪ ኣብ ሓደ እግዚኣብሔር እንታይ ምዃኑ ኣይፈልጥን። 100 ዝኾኑ መንእሰያት ግና ኣብ ሓደ ክለብ ይድንሱ ነይሮም ለይቲ። እግዚኣብሔር ኣብቲ ከባቢ መጺኡ። እቶም ኣብ ዳንሲ ዝነበሩ ብምልኦም ሃዲሞም ብህድማ። እቲ ክብሪ ሕጂ ንዓይ ንዓኻትኩምን ክትዕ ገለ የለና። እቲ ክብሪ እንድሕር መጺኡ፣ ሃሌሉያ! እቲ ክብሪ ክመጽእ ከሎ ናይ ማዕጾ ቤት ማእሰርቲ ዝሰብር ክብሪ እዩ ኣሕዋት። ትዝክርዎ ዲኹም እቲ ቤት ማእሰርቲ? ጳውሎስን ሲላስን ክዝምሩ ከለዉ ከዚሙ ምስ ሓደሩ እናዜሙ ንኣምላኽ ከመስግንዎ ምስ ጀመሩ፣ እቲ ክብሪ ምስ መጸ ማዕጾ ቤት ማእሰርቲ ኣንደቕዲቑ ብለና። ደሓር ድማ እቲ ክኣስሮም ክቕጥቅጦም ዝሓደረ ኣብ ቅድሚኦም ወዲቑ፣ ቅድም ሰይፉ ልዒሉ ኢኸ። ዳሕራይ ግን እንታይ ኢልዎም? ጎይተተይ። ምኽንያቱ እቲ ክብሪ ኣብኣቶም ናይቲ ጎይታ ስለ ዝኾኑ፣ እቲ ክብሪ ጎይታ እዩ ኣሕዋተይ። እቲ ክብሪ እንድሕር መጺኡ ቤት ማእሰርቲ ይክልክሎ። ተረርቲ ልቦም ኣምላኽ የለን ገለ መለ ክብሉ፣ ሓንሳብ ሓንሳብ ብስጋ ኢኻ ትሓርቕ። ገጢምኩም ዘሎ? ዘራይ ክትኮነሉ። ዝኾነ ሰባት ኣለዉ ኣብዛ ዓድና፣ ኣብ ዓዲ እንግሊዝ፣ ዓዲ እንግሊዝ እግዚኣብሔር ዝሃበና ዓድና እዩ፣ ክብርና፣ ንጎይታ እስኪ ክብሪ ሃብዎ። የሱስ ጎይታ እዩ። ዝረገጽናዮ መዓልቲ ዓድና ኢልናዮ፣ ሕጂ ኸዓ ዓድና እዩ፣ ክብርና ኣምላኽ ይኹን። ምሁራት ዘለውሲ እንታይ ይሰብኩ መስለኩም? ግርም ኢልኒ። ምሁራት እዮም። ንሰብሲ ዘይኣማኒ ክገብርዎስ ይጽዕሩ። ከምዚ ንሕና ኣማኒ ክንገብሮ ንጽዕርሲ ስቕ ኣይኮኑን ድብሉ እኮ። ንሰብ ዘይኣማኒ ክገብርዎስ ኣኼባታት ይእክቡ፣ ኣብ ኣሜሪካ ይኸዱ ተኣኪቦም፣ ሰብ ኣምላኽ የለን ኢሎም ንኣምላኽ ፕራክቲካል ክቃለስዎ ኢኻ ትሪኦም። ርእየዮም ኣለኹ ማለት። ብጣዕሚ ኣምላኽ የለን። ሓደ ሰብኣይሲ ንኣምላኽ ክጻረፉ ሰሚዐዮ። ቋንቋ ኣለዎም፣ ፎብያ ዝበሃል ትፈልጥዎ ኢኹም ምሽ? ፎብያ ማለት እንታይ ማለት እዩ? ዝኾነ ነገር ገለ እንተ ደኣ ኮይኑ፣ ገለ ከም ንኣብነት ንገለ ዝጸልእ ሰብ ገለ ፎብያ ይብልዎ። ገለ ፎብያ ይበሃል። ሕጂ ንሶም ሕጂ ግብረ ሰዶም ዝጸልእ እናበሉ ንኣምላኽ ፊት ንፊቱ ህዝቢ ኣኪቦም እየ ዝብለኩም ዘለኹ። እዚ ሲ ኢሎም ጸርፍዎ። ብስጋ ትሓርቕ፣ ብስጋ ሲ ቃል ትብል። እሱ ይኮነን ድልየና ሎም ኣሕዋተይ። እቲ ክብሪ እንድሕር መጺኡ ዓቕሚ ዘለዎም ከይመስለኩም። እዚኣቶም ሎሚ ዘለዉ ጽባሕ ዘይህልዉ፣ ደሞም ይድይብ፣ ደሞም ይበዝሕ፣ ሽኮር ኩሉ ዘሎ ከም ኩላህና ማለት እዩ። ድኹማት፣ ውዱቓት። እቲ ክብሪ ክመጽእ ከሎ ኣሕዋተይ፣ ኣብቲ ክለብ መጺሲ እቲ መንፈስ፣ እቲ ክብሪ ምስ መጸ ካብቲ ክለብ ሃዲሞም ኩሎም ቤተ ክርስቲያን መጺኦም ኢልዎም። ኩሎም ኣብቲ ቅድሚት ተንበርኪኾም፣ ተንበርከኹ ዝበሎም የለን። ተንበርኪኾም ግን እንታይ ይብሉ? ንዓይ ኣንታ ንዓይ ዝኸውን ምሕረት፣ ንዓይ ዝኸውን እግዚኣብሔር ምሕረት ይብሉ። መን ይጸዊዕኩም? እንድዒ ግናኸ እቲ ክብሪ እንድሕር መጺኡ ብፊስካ ህዝቢ ይእክብ ናብ ቤቱ። ሰብ ኣየድልዮን ኣሕዋተይ፣ እሱ ሰብ ኣየድልዮ። ንሱ ጀማሪ፣ ንሱ ወዳኢ፣ ንሱ ኣልፋ፣ ንሱ ኦሜጋ፣ ንሱ ዓቢ ኣሕዋተይ። ደሓር ድማ ዝቐረባ እዋንሲ ኣብ ሓንቲ ንእሽተይ ገጠር እያ። ኣብኣ የለን፣ ወላ ሓንቲ ቤተ ክርስቲያን የለን። እንድሕር ዝጽሊ ሰብ ተረኺቡ ግዲ ኮይኑ ኣብኡ እቲ ክብሪ መጺኡ። 700 ዝኾኑ ናይታ ገጠር ነበርቲ ኩሎም ሃዲሞም ኣብ ቤት እንዳ ፖሊስ መጺኦም። ኣብቲ ኣፍ ደገ እንዳ ፖሊስ ከዓ ተንበርኪኾም ይልምኑ። እንታይ እዮም ደልዮም ምስ ተባህለሲ፣ ኣብቲ እንዳ ፖሊስ ሓደ ፖሊስ ኣማኒ ነይሩ። ምናልባት እሱ ፈውሲ ይህልዎ፣ መልሲ ይህልዎ ኸውን፣ ገለ ክብሪ መጺኡ ግን ክበኽዩን ከልቅሱን ከለዉ፣ ወእግዚኣብሔር ምሕረት፣ ወእግዚኣብሔር ምሕረት፣ ንዓይ ንሓጥእ መሓረኒ ክብሉ ከለዉ፣ እሱ ንባዕሉ ዝፈልጦ ፖሊስ እዩ ኮፍ ኢሉ ነይሩ። ግናኸ ባዕሎም ሸውዓቲኦም ኣብቲ ኣፍ ደገ ኮይኖም ተንበርኪኾም፣ ወእግዚኣብሔር መሓረኒ፣ ንዓይ ንሓጥእ መሓረኒ። ማንም ሰብ ኣይጸውዖምን። እቶም ፖሊስ ንባዕሎም ኩሉ ሰብ ናብ ንስሓ፣ ምኽንያቱ እቲ ክብሪ እንድሕር መጺኡ ሰብ ኣየድልዮን እዩ። ተሪር ልቢ ይግድሶ፣ ሃብታም ኣይግድሶ፣ ምሁር ኣይግድሶ፣ ፕሮፌሰር ኣይግድሶ፣ እቲ ክብሪ እቲ ክብሪ እዩ። ሰረገላ ኣይግድሶ፣ ሰረገላ ናይ ፈርዖን ኣይግድሶ፣ ቦናቑሱ ሰባቢሩ ባሕሪ ኣይክልክሎ፣ ዮርዳኖስ ኣየቑሞን እዩ። እቲ ክብሪ እቲ ክብሪ እዩ። ቅዱሳን፣ እቲ ክብሪ እዩ ዘድልየና። ቤተ ክርስቲያን እኮ ትፈሪ ሎሚ ዝገርመኩም እቲ ክብሪ ስለ ዘይብላ እኮ እዩ። እቲ ክብሪ ተመጺኡ ሰብ እዩ ንቤተ ክርስቲያን ዝፈርሃ። እቲ ክብሪ ዘየለ ኸዓ ቤተ ክርስቲያን ሰብ ትፈርህ። እቲ ክብሪ ተሎ ኮይኑ ካብ ቤተ ክርስቲያን ከይወፁኻ ትፈርህ። ካብቲ ክብሪ ኢኻ ክትፍለ። ቤተ ክርስቲያን ደድሕሪ እቲ ክብሪ እምበር ደድሕሪ ሰብ ክትከይድ ኣይግባእን እዩ። We have no business ንብለኩም ኣና ሎማዓንቲ። ደድሕሪ እቲ ክብሪ እምበር ንሕና እቲ ክብሪ እቲ ዕቤት እምበር ንማንም ኣይንስዕብን ኢና። የዒንቲ ማንም ሰብ ኣይንጥምትን፣ የዒንቲ እቲ ክብሪ ግን የድልየና ንዓና። ቅዱሳን፣ ቤተ ክርስቲያን የዒንታ ተኺላ ክትጥምቶ ዝግባእ እቲ ክብሪ እዩ። ንእሱ ተመጺኡ ንድኹም የበርትዕ፣ ንውዱቕ የተንስእ፣ ንሕሙም ይፍውስ፣ ንሓጥእ ይመልስ። ገለ ምሳሌ ካብ መጽሓፍ ቅዱስ ክወስድ እየ። ሰብ ነነዌ ዮናስ ነጊርዎም ተነስሑ ኢሎም። ንኽንስሑ እቲ መልእኽቲ ምስ መጾ ንባዕሉ ዮናስ ክኢልዎ ድዩ? ከተንብቦ ከለኻ ቀሊል መዓት እዩ። ደይነግሮም እስከ ከይዱ? ምሽ ዶ? ቀሊል። ቀሊል ዝመስል መቸም። በቲ እዋን እቲ ዓባይ ከተማ ዝነበረት ነነዌ ከይድካ ድሕሪ 40 መዓልቲ ጸኒሕካ ክትግምጠል ኢልካ ስበኽ ኢልዎ እግዚኣብሔር። ከቢድዎ። ዳሕራይ ግን ኣብቲ ባሕሪ ኣትዩ እታ ዓሳ ሓስዩ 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 ምስ መለሶ ሕራይ ኢሉ ከምታ እግዚኣብሔር ዝበሎ ሰብ ይኹን። ናይቲ ስብከት ምንጪ መን ነይሩ? እግዚኣብሔር። እንታይ ገዲስዎ ዮናስ? እንታይ ኣረኣእይዎ? እግዚኣብሔር ኢልዎ፣ እግዚኣብሔር ዝበሎ ኸዓ ደጊምዎ። ኣብኡ ንሪኦ ግን ብፍላይ ግን ነቶም ህዝቢ ግብረ መልሲ ረኣይዎ። ምስ ሰምዑሲ ጠፊእኹም ኣለኹም ምስ ተባህሉ፣ ዓሊኹም ኣለኹም ምስ ተባህሉ፣ ሓንሳብ ሓንሳብ ዓሊኻ ከለኻ ኣይርዳእካን እዩ። ኤሊሲ ብሳሙኤል እንታይ ኢልዎ እግዚኣብሔር? ተመለስ ኢለካ፣ ተመለስ ኢለካ። ዋ፣ ኤሊ እኮ ካህን እኮ እዩ፣ ሊቀ ካህን እኮ እዩ። ሽዑሲ ኣብ ቅድሚ እግዚኣብሔር ዋ ኣምላክ ከም ሳህልኻ መሓረን እናበለ ኣፍ ልቡ እናዘበጠ ክንሳሕ ይከኣል ነይሩ እኮ። ልቢ ተሪሩ፣ ልቢ ተሪሩ። ዓንተወይ ዘንበብኩልኩም ቃል ነይራ። እግዚኣብሔርሲ ንንስሓ ዕድል እንተሃቦም ትብል። ንንስሓ ዕድል ድበካ እግዚኣብሔር እዩ ዝገርመኩም። ድረትዓካ ናብ ንስሓ ገጹ ዝስሕበካ ነፍሱ እዩ። ተዘይኮይኑ ክትንስሓ ኣይትኽእልን ኢኻ፣ ክትምለስ ኣይትኽእልን ኢኻ። ኣብቲ ቃል ግን እንታይ ይብለና? እቲ ንጉስ ከይተረፈ ካብ ዝፋኑ ተንሲኡ ይብለና። ከም ቀደም ክትነብር ኣይትኽእልን ኢኻ ሓወይ። እግዚኣብሔር ከጥፍኣኩም እየ ርሕቕ ተይልካ ካብ ዝፋኑ ተንሲኡ ይብለና። ኣብ ትግርኛ ተንሲኡ ይብለና፣ ኣብ እንግሊዝኛ ከዓ ወሪዱ። He left his throne. No more። ምኽንያቱ ርእሱ ተቓልታ ኣሎ። እዚ ብስመይ ዝተሰምየ ህዝበይ ትሕት እንተበለ እንተለመነ፣ ክትሕት ኣለዎ፣ ክወድቕ ኣለዎ። ካብቲ በሪኽ ወሪዱ ቅድም። ካልኣይ ድማ ባርኖሱ ቀንጠጠ። ርኢኹም? ክብረቱ ኣልባሱ ብምልኡ ኣቐሚጥዎ። ርኢኹም? እቲ ብስመይ ዝተሰምየ ህዝበይ ትሕት እንተበለ እንተለመነ፣ ራእይዎ። ትሕትንኡ ከዓ ሽዑ ከታይ ገይሩ? ክሻ ተኸዲኑ። ኣብ ሓሙኽሽቲ ድማ ተቐመጠ በልና። ርእሱ ኣዋሪዱ፣ ርእሱ ኣዋሪዱ። ደሓር እንታይ ኢሉ? ኩሉ ሰብን እንስሳን ከይበልዕ እዩ። እታ ቃል እንታይ ትብል መስለኩም? ሰብን እንስሳን ክሻ ይከደኑ፣ ዓው ኢሎም ድማ ናብ ኣምላኽ የእውዩ ይብለና። ሕዙኒ፣ ቆልዑት ምግቢ ተዘይሃብካዮም፣ ዓቢ እኳ ደሓን፣ እንስሳ ምግቢ ተዘይሂብካዮም፣ እቶም ቆልዑት ክበኽዩ እዮም። ዓበይቲ ሓጢኣቶም ተረዲእዎም ክበኽዩ እዮም። ኣባጊዕን ኣጣልን ምስ ጠመያ እምቢዕ ክብላ እየን። ምኽንያቱ ኩሉ እንስሳ ኡይ ክብል ጀሚሩ፣ ሰብ ኡይ ክብል ጀሚሩ፣ ቆልዓ ኡይ ክብል ጀሚሩ፣ ዓቢ ኡይ ክብል ጀሚሩ። ምኽንያቱ ህዝብኻ ምእንቲ ክሕጎስሲ ህይወት ኣይትህበናን ዲኻ ክብሉ ጀሚሮም። መይቶም ምህላዎም ተረዲእዎም። ካብ ኣምላኽ ምርሓቖም ተረዲእዎም። እቲ ክብሪ ክምለሶም ከም ዝግብኦ። እዚ ንጉስ እኮ ኣሕዋተይ፣ ሕራይ ደሓን ክንርእየና እሞ ገለ መለ ይበለን። ግርም እኮ ኢለኒ። ካብ ዝፋኑ ዝል ኢሉ ወሪዱ። No more። ትሕት ክብል ኣለዎ። እቲ ክብሪ ተዘየለ ክዋረድ እየ ኢሉ። እቲ ክብሪ ተመሊሱ፣ እዚ ባርኖስ እዚ ክቕንጠጥ እዩ። እቲ ክብሪ ክምለስ ከሎ እዩ። ነፍሲ ወከፍ ካብ እኩይ መገዱን ካብቲ ኣብ ኢዱ ዘሎ ዓመፅን እንታይ ግበር ትብል? ይመለስ። ርኢኹም? ምምላስ ማለት እንታይ ማለት? ይነሳሕ ማለት እዩ። ቅዱሳን፣ ኣምላኽና ዝባላዕ ሓዊ እዩ። ስለዚ ኸዓ ንሕና ዘይተንቀጥቅጥ መንግስቲ እንቕበል ካብ ኮናስ፣ ንኣምላኽ ብዘሐጉሶ ቅዱስ ምኽባርን ብፍርሃትን እናገልገልና ነመስግን። ዝገርመኩም፣ ምንቕቓሕ ኣብ ዘለዎ ቦታ እንታይ ትርእዩ ይመስለኩም ሕጂ? ምኽባርን፣ እዚ ሬቨረንስ ዝብል ቃል ማለት ንኣምላኽ ሬቨረንስ። ሬቨረንስ እንታይ ማለት እዩ? ኣብ ቅድሚ እግዚኣብሔር ክትመጽእ ከለኻ ዘሎ ቅዱስ ምኽባር ማለት እዩ። እዚ ፍርሃት ዝብል ዘለኹ ቅዱስ ፍርሃት ማለት እግዚኣብሔር ዝባላዕ ሓዊ እዩ። ሓንሳብ ሓንሳብ ትፈልጡ ኢኹም፣ ኣብ ብሉይ ኪዳን ዝነበረ ኣምላኽ ተልካ ሓደ ጨካን ኣምላኽ፣ ኣብ ሓድሽ ኪዳን ከኣ በጊዕ ፈጺሙ። ኢየሱስ ክርስቶስ ግን ትማልን ሎምን ንዘለኣለም ንሱ እዩ። ኣይተለወጠን እግዚኣብሔር ኣሕዋተይ። እግዚኣብሔር ኣብ ማእከል ህዝቡ ምንቕቓሕ ከም ዘሎ፣ ብግልና ምንቕቓሕ ከም ዘሎ ንፍለጥ መዓስ መስለኩም? ብምኽባርን ብቅዱስ ፍርሃትን ብንጽህናን ምስ ናይ ምስጋና ንቐርብ። ራእይዎ፣ ላይፍ ስታይልና ሲ ብምኽባር፣ እዚ ምኽባር ሬቨረንስ ዝብል ቃል ዘለኹም ኣብ ቅድሚ ሓደ ንጉስ፣ ኩን ክትመጽእ ከለኻ ኣላ፣ እዛ ኩንና ትፈልጥዋ ኢኹም። ገለ ክትጽዋዓካ ከላ፣ ብፍላይ ኣብ ዓመት ሓንሳብ ቃል ክትዛረብ ከላ፣ እቲ ሎርድ ቻንስለር ዝበሃል ሪኢኹሞ ኣለኹም? እቲ መጽሓፍ ሒዙ ብብርኩ ብርኩ እዩ ዝኸዳ። ሪኢኹሞ ትፈልኹም? ብብርኩ ብርኩ እዩ ተንበርኪኹ፣ ናብቲ ንሳ ዘላቶ ብብርኪ ብርኪ እዩ ዝኸይድ። ምኽንያቱ she is the queen። እቲ ምኽባር ዝበሃል ብርኩ፣ ኣብ ቅድሚ እግዚኣብሔር ክትመላለስ ከለኻ፣ ኣብ ቅድሚ እግዚኣብሔር ክትኣቱን ክትወፅእን ከለኻ ብምኽባር፣ ብሬቨረንስ ወይ ከዓ ንእግዚኣብሔር ብቅዱስ ምኽባር፣ ብፍርሃት ክትኣቱን ክትወፅእን ይግባእካ። ክርስትያን እንድሕር ኮይና ኣብ ቤት እግዚኣብሔር ብሓቂ ምንቕቓሕ ከም ዘሎ፣ ብግለሰባት ምንቕቓሕ ከም ዘሎ፣ መንፈሳዊ ህይወትና ጥዕና ከም ዘለዎ ዝፍለጥ ኣብ ቅድሚ እግዚኣብሔር ብምኽባርን ብፍርሃትን ምስ ናይ ምስጋና እናገልገልና ንቐርብ። ራእይዎ። ክፈርድ ደልየ ኣይኮንኩን ኣሕዋተይ፣ እቲ ቃል ግን ክኾነና ከሎ ጽቡቕ እዩ። ኣብ ርእስና ተንፈርድ እንታይ ምኾናን ኣይምትኾን። ንማንም ሰብ ንርእስና ኢና ንፈርድ ዘለና። ንሕና ኢና ሓጥኣን። ዝገርመኩም ኣብዚ ምድሪ ክንነብር ከለና መንፈሳዊ ህይወትና ብፍላይ ኣብ ዘለናዮ ሕብረተሰብ ማተርያላይዝድ ዝኾነ ሕብረተሰብ፣ መንፈሳዊ ህይወት ሰብ ብዘለዎ እንደይብሉን ኢኻ ትፈልጦ። ልክዕ ከምዞም ሰብ ሎዶቅያ፣ ሰብ ሎዶቅያ በቲ ሃብቶምሲ መንፈሳዊ ህይወቶም ዓቂኖሞ። ሓደጋ እዩ። ኣይሃልወና ይበልኩም፣ ክብርና ኣምላኽ እግዚኣብሔር ክረዳእና እዩ። ሲኮነን ግን ተሓሳብ ንኣምላኽ ግን ውሽጥና ምስ ተነቃቕሐ ንኣምላኽ ኢና ንነብር። ገንዘብና ንሱ ይኸውን። ገንዘብ ኣየገርመናን እዩ። ሓንሳብ ሓንሳብ ዶ ርኢኹም ኣለኹም? ኣብ ኣሓት ኮነ ኣብ ኣሕዋት ኣብ ኩላህና ህሉ እዩ። ኣብ ቤት ኣምላኽ ካብ ድመጽእ እኳ ብዙሕ ሰሚዐ ይፈልጥ እኒአ። ከምኡ የለን መቸም፣ ከምኡ የለን። ክርስትያን ምስ ኮንካ ትድሕን ኢኻ። እንድዒ ቅድሚ ክርስትያን ምዃንካ ግና እንዳ ሰብ ትኸይድ እሞ ሳሎን ትርኢ። ኣብ ገዛኻ መጺኻ እዛ ሳሎን ዘይገበርክዋ ኢሎም ሰብኣይን ሰበይትን ኣብ እንዳ ኩሶ ዝረኣናያ ይብሉ። ኣርማድዮ እውን የባእሶም። ምድራዊ ነገር ክሳብ ክንድዚ ይሸጦም ማለት እዩ። ኣምላኽ ግን ዝገርመኩም ንዓይን ንዓኻትኩምን ንኣምላኽ ምስ ፈለጥናዮ፣ ብፍላይ እኳ ንሱ ምስ ፈለጠና፣ ሓደ ዘገርም ምስክርነት ሰሚዐ። ቀደም ሲ ሓደ ጭክን ዝበለ ገዛኢ ነይሩ፣ ናይ ሓደ ከባቢ፣ ናይ ሓደ ዝተፈላለየ ኣይላንድ ዝሓለ ብርሃና ቋንቋ ገይሩ ክዛረብ እዩ። ተወሰነ ደሴታት እዩ፣ ኣብኡ ዝሰርሑ ከዓ ባሮት ነይሮም እሞ ኣብቲ ሓደ 3000 ብላቲን ቋንቋ ክዛረቡ እየ፣ ኣብቲ ሓደ ከዓ 5000 ዝኾኑ ባሮት ኣለውዎ። ስለዚ ወንጌል ከይሰምዑ ከዓ ተኸልኪሎም እዮም። እቶም ኣብኡ ዝሰርሑ ብምሉኦም ነቶም ባሮት ዘስርሑ ከዓ ክርስትያን ዝበሃል ከይመጽእ፣ ክርስትያንን መጽሓፍ ቅዱስን ኣይደልን እየ ኢሉ ከልኪልዎም። ስለዚ እቶም ባሮት ወንጌል ሰሚዖም ኣይፈልጡን ነይሮም። ኣብቲ ሓደ 3000 እዮም፣ ኣብቲ ሓደ ከዓ፣ ሕጂ ክልተ ክርስትያናት ሰሚዖም። እዚኣቶም ግን ዝተነቓቕሑ ክርስትያናት እዮም። ክብሪ ንኣምላኽ ይኹን። ውሽጦም ንኣምላኽ ዝነብሩ ክርስትያናት እዮም። ሕጂ ናብቲ ባሮት ዘለውዎ ክኸዱ ደልዮም። ብመርከብ ምስ ሓተቱ፣ መርከብሲ ወላ እቶም ዝወስድዎምሲ ናይ መርከብ ክንከፍለልኩም ኣይንኽእልን ኢና ኢሎሞም። ስለዚ ደሓን እሞ ኢሎም ርእሶም ሸይጦማ ባሮት ገይሮም። በቲ ዝተሸጥዎ ገንዘብ ገይሮም ከዓ ናብቲ እቶም ባሮት ዘለውዎ ዓዲ፣ ካልእ ትርጉም የብሎምን እኮ፣ ኣብኡ ባሮት ኮይኖም ወንጌል ነቶም ዘለዉ ባሮት እናሰበኹ ክሞቱ። ደሓር መርከብ ተሰቒሎም ማለት እዩ። ንስድርኦም ከዓ ነጊሮሞም ተፋንዮሞም፣ በቃ ወንጌል ሒዝና ክንከይድ ኢና፣ ናይ የሱስ ክርስቶስ ወንጌል ከነብጽሓሎም ኢና፣ ነዞም ባሮት እዚኣቶም ናይ ክርስቶስ ወንጌል ከይሰምዑ ኣይሓልፉን እዮም ኢሎም። ደሓር ክልተ መርከብ ተሰቒሎም፣ እቲ ሓደ በቲ ሓደ፣ እቲ ሓደ በቲ ሓደ ተሰቒሎም፣ ዕሩኽ እዮም ክፈላለዩ እዮም። ፈተውቶም ድማ ደቆምና ዋትኤቨር ዝነበሩ ኣንስቶም ክኾና ክእላ ክፋነዎም መጺኦም ማለት እዩ። ምስ ረኣይዎም ከምዚ ኢሎም ንሓድሕዶም ተጠማሚቶም ማለት እዩ። ሓንቲ ቃል ተዛሪቦም፣ ንሕና ተሸይጥና ኣለና፣ ከይድና ወንጌል ክንሰብኽ ኢና፣ ኣይኮነን ድዩ? ስለዚ ተባሂለ ብሓደ ቃል እምበኣር ኢሎም ነቲ እተሓርደ ገንሸል ኣብ ዝፋን ዝተቐመጠ ንዑ ክብርን ምስጋናን ኣምልኾን ይግብኦ። ንሕና እኳ እንተተሸጥና ንዑ ግን ክብሪ ይኹኖ። ተረዲእኩም ዶ? ዋጋና ንዑ ጥራይ ክብሪ የምጻሉ። ነቲ ገንሸል ክብሪ፣ ባሮት ተኾንና ነቲ ገንሸል ክብሪ፣ ኣብኡ እንተሞትና ነቲ ገንሸል ክብሪ። ነቲ ተሓርደ ገንሸል ኣብ ዝፋኑ ዝተቐመጠ ክብሪ። እስኪ ንጎይታ ክብሪ ጥራይ። ነቲ ኣብ ዝፋኑ ዝተቐመጠ ገንሸል ኣምላኽ። ቅዱሳን፣ ምንቃሕ የድልየና ኣሎ። ክንበራበር ኣለና። እቲ ክብሪ የድልየና ኣሎ። ቤተ ክርስቲያን ክትፈርህ ኣይኮነ ዝግባእ፣ ክትፍራህ ዝግባእ፣ ክትፈርህ እንድሕር ጀሚራ እቲ ክብሪ ስለ ዘየለ እዩ። ቤተ ክርስቲያን ገንዘብ ኣይኮነን ዘድልያ፣ እቲ ክብሪ እዩ ዘድልያ። ቤተ ክርስቲያን ህዝቢ ኣይኮነን ዘድልያ፣ እቲ ክብሪ እዩ። እቲ ክብሪ እንድሕር መጺኡ ዝገርመኩም ሓጥኣን የምጽእ፣ ሕሙማት የምጽእ፣ ናብ ንስሓ ይመልሶም። ካብ ዘለናዮ ሓፍ ኢልና እስከ ክንጽሊ ኢና። ንእሽተይ ክንጽሊ ኢና። እሺ፣ እስከ እግዚኣብሔር፣ እስከ ምንሳሕ። ሎሚ እስከ ኣሕዋተይ፣ እስከ ሓጢኣት ለሚድና ከይከውን ብገለ፣ እስኪ ክርስትና፣ ክርስትና እስከ ክንነብሮ ክንጀምር፣ እስከ ጎይታ ክረዳእና። ክንነብሮ ክንጅምር እስከ። እስከ ብግልና ክንነቃቃሕ እስከ። ንዓይን ንዓኻትኩምን የዒንትና ንየማንን ንጸጋምን ምግላስ ኣይኮነን ኣሕዋተይ። ናብቲ ጀማርን ደምዳምን እምነትና ዝኾነ የሱስ ክርስቶስ ጥራይ። ናብቲ ጫውጫውታ ናይ ህዝቢ ኣይኮነን ዘድልየና ኣሕዋተይ። ናብቲ ናይ ዓለም ጫውጫውታ፣ ናብቲ ዝተፈላለየ ንሱ ኣይኮነን የዒንትና ክትከሎ ዝግብኦ፣ ናብቲ ጀማርን ደምዳምን እምነትና ዝኾነ የሱስ ክርስቶስ ጥራይ እዩ። ተስፋ ኣሎ ኣሕዋተይ። ተስፋ ንሃገርና ኣሎ። ተስፋ ነዛ ምድሪ ኣሎ። ተስፋ ነዛ ከተማ ኣሎ። ተስፋ ንጡፋኣት ኣሎ። ተስፋ ንጭኑቓት ኣሎ። ተስፋ ንሕሙማት ኣሎ። ተስፋ ንዝወደቁ ኣሎ። ተስፋ ንዓለም ንዝተመልሱ ኣሎ። ኣሕዋተይ፣ እስከ ኣእዳውና ኣልዒልና እስከ ክንጽሊ ኢና እስከ። ሎማዓንቲ መጀመርያ ንጽልዮ፣ ሎማዓንቲ ሓንቲ ርእሲ ክንጽሊ ኢና ኣሕዋተይ። ተስፋ ኣሎ። ንዝወደቁ ኣሕዋትና እስከ ክንጽሊ ኢና ሎማዓንቲ። ዝወደቁ፣ ኣብ ቤት ኣምላኽ ዘየለዉ፣ ብዝተፈላለየ መገዲ ተዓንቂፎም ክኾኑ ይኽእሉ እዮም። ሰብ ድዩ ዓንቂፍዎም? ጋኔን ድዩ ዓንቂፍዎም? ኣገልገልቲ ድዮም ዓንቂፎምዎም? ኣመንቲ ድዮም፣ እሱ ኣይኮነን ዘገድሰና። ነገር ግን እቲ ኣብ ዝፋን ዘሎ ዝተሓርደ ገንሸል ዝመስል ወዲ ኣምላኽ፣ እቲ ክብሪ ኣብ ማእኸልና ክመጽእ እሞ፣ እስከ ዝወደቁ እስከ ክትንስኡ እስከ ሎሚ ምሸት። ብሓቂ ብኢየሱስ ክርስቶስ ስም ዝወደቁ ይተንስኡ እስከ። እስከ ሎሚ ምሸት እስከ ክንንበየሎም ኢና እስከ። ጸላኢ ዘውደቖም፣ ጸላኢ ካብቲ መገዲ ዝኣለዮም፣ ዝኣለየን ኣሓትና፣ ብሓጢኣትን ብማእሰርትን ብጭንቀትን ዝኣሳሰሮም ኣሕዋትናን ኣሓትናን፣ ዲያብሎስ ዝመለሶም፣ ዲያብሎስ ዓንኪሩ ዝሓዞም፣ ክቕልሉ ዝገበሮም ዲያብሎስ። ነዞም ኩሎም እስኪ ትንሳኤ ይኹን እስኪ ክንብል ኢና። ካብቲ ክብሪ ተላዓለ እስከ ንሕና ክንገብሮ ዘይንኽእል ሓንሳብ ሓንሳብ ኣሎ። ናህና ጥበብ ከምዚ ጠቂምና፣ ከምዚ እንተገበርና ንኹስቶ ተበልናዮ፣ ሎሚ እቲ ክብሪ ይኣክል እዩ ኣሕዋተይ። ረቲዑ ዘምጽእ ክብሪ ኣለዎ እግዚኣብሔር። ረቲዑ ዘምጽእ መንፈስ ኣለዎ። ቅዱስ መንፈሱ፣ ቅዱስ መንፈሱ፣ ቅዱስ መንፈሱ ሓያል እዩ። ዝደኸሙ እስኪ ኣብ ማእኸልና እውን ምናልባት ድኻም ዝስምዓኩም ተሎ ኮይኑ ሎማዓንቲ እስከ ናብ ቅድሚት ክትመፁ ትኽእሉ ኢኹም፣ ክንፅልየልኩም እስከ። ድኻም ዝስምዓኩም፣ ድኻም ክብል ከለኹ ሓንሳብ ሓንሳብ ንድሕሪት ትኸዱ፣ ሓንሳብ ሓንሳብ ካብቲ መገዲ ትወፁ እንተ ደኣ ኣለኹም ኮይንኩም ንቅድሚት ተመፂኹም ሎሚ ምሸት መንፈስ ቅዱስ ሓቀኛ ርትዒ ክህበኩም ይኽእል እዩ። እግዚኣብሔር ንድኹማት፣ እግዚኣብሔር ንውዱቓት ዘተንስእ ኣምላኽ እዩ ኣሕዋተይ። ዲያብሎስ ከላግፀልካ ይኽእል እዩ። ዲያብሎስ ከላግፀልኪ ይኽእል እዩ። እቲ ክብሪ ግን ህያው እዩ ኣሕዋተይ። እቲ ክብሪ ግን ብርቱዕ እዩ ኣሕዋተይ። ናይ ሰብ ዘይገበሮ፣ ሰብ ዘይክእሎ፣ ሰብ ዘይበፅሖ ክበፅሕ ዝኽእል ክብሪ ኣሎ። እስከ ፀውዕዎ እስከ ኣሕዋተይ፣ ፀውዕዎ እስከ እቲ ክብሪ ኣሕዋተይ። እቲ ክብሪ እስከ በልዎ። ምድረ በዳ ዘሳገረና እቲ ክብሪ፣ ኣብ ምድረ በዳ ዘውፅኣና ክብሪ፣ ኣብ ኩሉ ጭንቀትና ዘውፅኣና ክብሪ፣ ክብሪ ናይ እስራኤል፣ ክብሪ ናይ እስራኤል፣ ክብሪ ናይ እስራኤል፣ ክብሪ ናይ እስራኤል ብወዱ ብኢየሱስ ክርስቶስ ስም ዝተገልጸ ማእኸልና፣ ብወዱ ዝተገልጸ፣ ብወዱ ዝተገልጸ ክብሪ፣ እቲ ክብሪ፣ እቲ ክብሪ፣ እቲ ክብሪ ይገለጽ፣ እቲ ክብሪ ይምጻእ፣ እቲ ክብሪ ይምጻእ፣ እቲ ክብሪ ይምጻእ፣ እቲ ክብሪ ንምርታዕ። መንፈሳዊ ድኻም ዘበለ ኩሉ፣ ማእሰርቲ ዘበለ ኩሉ፣ ማእሰርቲ ዘበለ ኩሉ፣ ማእሰርቲ ዘበለ ኩሉ፣ ውድቀት ዘበለ ኩሉ፣ ድኻም ዘበለ ኩሉ ንቃወሞ ኣለና። ካብቲ እቲ ክብሪ ተላዕለ፣ ካብቲ ህላውነቱ ተላዕለ ንስሓ ይኹን። እስከ ሕጂ እስከ እቲ ሰብ ኣይኮነን ዝረትዓና፣ መንፈስ ቅዱስ ግን ክረትዓካ ክእል እዩ። መንፈስ ቅዱስ ግን ክረትዓኪ ክእል እዩ። መንፈስ ምርታዕ፣ መንፈስ ምርታዕ፣ መንፈስ ምርታዕ፣ ሓቀኛ ንስሓ ዝመልስ፣ ጠዋይ መገዲ፣ ቄናን መገዲ፣ ቄናን ኣካይዳ ብምሉኡ እግዚኣብሔር ሎሚ ምሸት ካብቲ ክብሪ ተላዕለ ድኻምና ዘበለ ኩሉ፣ ውድቀትና ዘበለ ኩሉ ብኢየሱስ ክርስቶስ ስም እስከ ንጸሊ ጆኹም፣ እስከ ንጸሊ። እቲ ክብሪ፣ እቲ ክብሪ፣ እቲ ክብሪ፣ እቲ ክብሪ። ጸሊ እስከ ጆኹም። እቲ ክብሪ፣ እቲ ዕቤትካ እግዚኣብሔር፣ በረኸትን ምስጋናን ኣምልኾን ይግባእካ። ሃብትን ክብረትን ናትካ እዩ። ወርቅን ብሩርን ናትካ እዩ። ልዕልና ናትካ እዩ። ንድኹም እተልዕል ንስኻ ኢኻ።